ኣብ ትማሊ ስለ ዘይተረፍና፣ ኣብ ትማሊ ስለ ዘይተወድአ ናትና ነገር። ሃሌሉያ። ሎሚ ክንርኢ ረዲኡና እሞ ስሙ ብሩኽ ይኹን። ስምካ ብሩኽ ይኹን እንዳበልና ኣብ ቅድሚኡ ክንቀርብ ኢና። ሃሌሉያ። ተመስገን እግዚኣብሔር፣ ተመስገን፣ ተመስገን። ክትምስገን ዝግብኣካ ዓብዪ ኣምላኽ ኢኻ እሞ ተመስገን እግዚኣብሔር። ክትምስገን ዝግብኣካ ዓብዪ ኣምላኽ ኢኻ እሞ ነመስግነካ ኣሎና እግዚኣብሔር። ንባርኸካ ኣሎና እግዚኣብሔር። ይግብኣካ እዩ ተመስገን። ይግብኣካ እዩ ተመስገን። እግዚኣብሔር ይመስገን። ሓንቲ ቃል ከንብብ እሞ ብኡ ጌርና ክነመስግኖ ኢና ንኣምላኽ። ኣብ ኤርምያስ እንታይ ዝብል ቃል ኣሎ? ጥበበኛ ብጥበቡ ኣይተሓበን፣ ሓያል ከኣ ብሓይሉ ኣይተሓበን፣ ሃብታም እውን ብሃብቱ ኣይተሓበን ይብል እግዚኣብሔር። ዝሕበንሲ እዚ እዩ ባህ ዝብለኒ እሞ፣ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚኣብሔር ምዃነይ ብምስትውዓሉን ብምፍላጡን ደኣ ይተሓበን ይብል እግዚኣብሔር። ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚኣብሔር ምዃነይ ብምስትውዓሉን ብምፍላጡን ደኣ ይተሓበን ይብል እግዚኣብሔር። ኣብ ምድሪ ምሕረትን ፍርድን ጽድቅን ዝገብር ኣምላኽ ኣሎና ኣሕዋተይ። ኣብ ምድሪ ምሕረትን ፍርድን ጽድቅን ዝገብር ኣምላኽ ስለ ዘሎ በዚ ባህ ይበለና፣ በዚ ደስ ይበለና፣ በዚ ድማ ንተሓበን። ሃሌሉያ፣ ስምካ ይባረኽ እግዚኣብሔር። ኣቦ ነመስግነካ ኣሎና። እግዚኣብሔር ኣቦ ተመስገን፣ ምሕረትካ በዚሑልና፣ ሓለዋኻ በዚሑልና፣ ደገፍካ በዚሑልና እግዚኣብሔር። ኣባኻ ምጽጋዕ ሓይሊ ኣለዎ። ኣባኻ ምጽጋዕ እግዚኣብሔር ዕረፍቲ ኣለዎ እሞ እግዚኣብሔር ኣባ ካብ ኩሉ ክፉእ ሓሊኻ ነዛ ወጋሕታ እዚኣ ክንርኢ ረዲእኻና ኢኻ እሞ ኣቦ ነመስግነካ ኣሎና። እግዚኣብሔር ሆይ ስምካ ብሩኽ ይኹን። ተመስገን እግዚኣብሔር፣ ተመስገን እግዚኣብሔር። እስኪ ኣፍኩም ብምስጋና ክፈቱ ኣሕዋተይ። ኣብ ዝደቀስናዮ ኣይተረፍናን። ክንደይ ኣሎ ክትስእ እንዳደለየ ዘይተስአ፣ ኣብ ዝደቀሶ ዝተረፈ፣ ኣብ ዝወጾ ዘይተመለሰ፣ ክበልዕ እንዳደለየ ዘይበልዕ ዘይሰቲ ብዙሕ ኣሎ እሞ ነዚ እንዳሓሰብና ተመስገን ንበሎ። ሃሌሉያ። ናይ እግዚኣብሔር ምሕረት ስለ ዝበዝሓልና፣ ናይ እግዚኣብሔር ደገፍ ስለ ዝበዝሓልና፣ ናይ እግዚኣብሔር ሓለዋ ስለ ዝበዝሓልና ኣቦ ተመስገን፣ ተመስገን እግዚኣብሔር። ምሕረቱ ስለ ዝበዝሓልና ንኣቱ ነወፅእ ኣለና። ምሕረቱ ስለ ዝበዝሓልና ንበልዕ ንሰቲ ኣሎና። ምሕረቱ ስለ ዝበዝሓልና ንድቅስ ንትስእ ኣሎና እሞ ተመስገን እግዚኣብሔር። ተመስገን ኣቦ፣ ነመስግነካ ኣሎና። ሃሌሉያ። ለካ ምሕረት ነው የሚደጋግፈኝ፣ ለካ ይቅርታህ ነው እኔን የሚያቆመኝ፣ ለካ ፍቅር ነው የሚያጠነክረኝ፣ ለካ ክብር ነው ውበት የሚሆነኝ፣ ለካ ምሕረት ነው የሚደጋግፈኝ፣ ለካ ይቅርታህ ነው እኔን የሚያቆመኝ፣ ለካ ፍቅር ነው የሚያጠነክረኝ፣ ለካ ክብር ነው ውበት የሚሆነኝ። ከወርቅ ከዕንቁ ይልቅ ጌታ ይሻለኛል፣ ማለዳ ማለዳ ምሕረት ያጠግበኛል። ከወርቅ ከዕንቁ ይልቅ ጌታ ይሻለኛል፣ ማለዳ ማለዳ ጤና ይሰጠኛል፣ ማለዳ ማለዳ ፍቅሩን ያጠግበኛል፣ ማለዳ ማለዳ ሕይወት ይሰጠኛል። ለካ ምሕረት ነው የሚደጋግፈኝ፣ ለካ ይቅርታህ ነው እኔን የሚያቆመኝ፣ ለካ ፍቅር ነው የሚያጠነክረኝ፣ ለካ ክብር ነው ውበት የሚሆነኝ። ከወርቅ ከዕንቁ ይልቅ ጌታ ይሻለኛል፣ ማለዳ ማለዳ ምሕረት ያጠግበኛል። ከወርቅ ከዕንቁ ይልቅ ጌታ ይሻለኛል፣ ማለዳ ማለዳ ጤና ይሰጠኛል። ከወርቅ ከዕንቁ ይልቅ ጌታ ይሻለኛል። ማለዳ ማለዳ ፊቱን ያጠግበኛል። ማለዳ ማለዳ ፍቅሩን ያጠግበኛል። ማለዳ ማለዳ ፊቱን ያጠግበኛል። ኣሜን። እስኪ ነዚ ኣምላኽ እዚ ንግሆ ንግሆ ኣንጊሁ ምሕረቱ ዘጽግበና፣ ኣንጊሁ ሳሕሉ ዘጽግበና፣ ኣንጊሁ ህይወት ዝህበና፣ ኣንጊሁ ገጹ ዘጽግበና። ሃሌሉያ። ስሙ ብሩኽ ይኹን እግዚኣብሔር። ስሙ ብሩኽ ይኹን እግዚኣብሔር። ስምካ ይባረኽ ኣቦና። ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን። እናመሰግንሃለን እግዚኣብሔር። እስኪ ሕጂ ድማ እግዚኣብሔር ይመስገን ከምዚ ኢልና ክንጽሊ ኢና። እስኪ በዚ ወጋሕታ እዚ ንዓ ኣቦ፣ ንዓ ናባይ ክንብሎ ኢና። በቃ ንዓ ናብ ቤተይ፣ ንዓ ናብ ሓዳረይ፣ ንዓ ናብ ደቀይ፣ ንዓ ናብ ቤተ ክርስቲያነይ፣ ንዓ ናብ ምድረይ። በቃ ምምጻእ ናቱ ለውጢ ኣለዎ ኣሕዋተይ። ምምጻእ ናቱ ፈውሲ ኣለዎ። ምምጻእ ናቱ ምጽንናዕ ኣለዎ። ምምጻእ ናቱ በረኸት ኣለዎ። ሃሌሉያ። ምንም ኣይንደልን። በዚ ወጋሕታ እዚ ንዓኻ ንደልየካ ኣለና ክንብሎ ኢና። ከም ምድላይና ድማ ክንረክብ ኢና። ምክንያቱም ቃል ኣምላኽ እንታይ ይብል? ድለዩን እሞ ክትረኽቡኒ ኢኹም ዝበለ ኣምላኽ ስለ ዝኾነ፣ ድለዩን እሞ ክትረኽቡኒ ኢኹም። ሃሌሉያ። ኣቦ ምጻእ ናባና ብየሱስ ክርስቶስ ያው ሽም። ምንም ኣይንደልን። ሎሚ በዚ ወጋሕታ እዚ ንዓኻ ደሊና መጺና ኣሎና። ንዓኻ ንደልየካ ኣሎና። እስኪ ይምጻእ ይራኸበና። እስኪ ሎሚ ከም ብሓድሽ ብምርኻብ ይራኸበና። ህይወትና ዝልውጥ ምርኻብ፣ ኩነታትና ዝልውጥ ምርኻብ፣ መሰረትና ዝልውጥ ምርኻብ። ሃሌሉያ። ጳውሎስን ሲላስን ኣብ ማእሰርቲ ከለዉ ክጽልዩ ከለዉሲ መጽዩ። ጎይታ ምስ መጸ መጀመርያ እንታይ ኮይኑ? መሰረት እታ ቤት ተናዊጹ። መሰረት እታ ቤት ተናዊጹ ድማ ኣየብቅዐን። ማእሰርትታት ተፈቲሑ ኣሕዋተይ። ማዕጾታት ድማ ተኸፊቱ። ኣብ ማዕጾ ምኽፋት እውን ኣየብቅዐን። ንምድሓን ኮይኖም። ሃሌሉያ። ሎሚ ካባና ሓሊፍና ንብዙሓት ንምድሓን ክንከውን ዝገብር ናይ እግዚኣብሔር ምምጻእ ይምጻእ ኣብ ህይወትና በጃኹም። ይምጻእ በኢየሱስ ክርስቶስ ያው ሽም። ኣቦ ሎሚ ምጻእ ኣብ ህይወትና ብሽም የሱስ ክርስቶስ። ይምጻእ ኣብ ህይወትና። ካባና ሓሊፍና ንብዙሓት ንምድሓን ዝኸውን ምምጻእ ብየሱስ ክርስቶስ ያው ሽም። ጥራይ እሱ ይምጻእ፣ ብድላዩ መንገዲ እሱ ይምጻእ። ኣሕዋተይ፣ ነታ ሳምራዊት ሰበይቲ ምስ መጸ ጎይታ፣ ጎይታ ምስ መጸ ጉድለታ እዩ ነጊርዋ እኮ። ጉድለታ ነጊርዋ ግን ከይዳሲ እቲ ዝገበርክዎ ኩሉ ዝነገረኒ ኢላ ብዝመስከረቶ ቃልሲ ብዙሓት ብኢየሱስ ኣሚኖም ይብል ቃል ኣምላኽ። ብዙሓትሲ ጉድለትካ ነጊርካ ዶ ናብ ህይወት ተምጽኦ ኢኻ ንሰብ? ጎይታ ከምዚ ገይሩለይ፣ ከምዚ ገይሩለይ፣ ከምዚ ገይሩ። ንሕና ንፈልጥ ምስክርነት ከምኡ እዩ። ግን ጥራይ ጎይታ ይምጻእ። እሱ እንተ መጺኡ ለካ ጉድለትካ ነጊርካ እውን ንብዙሓት ንምድሓን ትኸውን ኢኻ። እስኪ እዚ ምምጻእ እዚ ይምጻእልና ብኢየሱስ ክርስቶስ ያው ሽም። ጉድለትና ነጊርና ንብዙሓት ንምድሓን ዝገብር ምምጻእ። ሃሌሉያ። ናብ ቤት ዘኪዮስ እውን ምስ መጸ፣ ናብ ቤት ዘኪዮስ ምስ መጸ፣ ጎይታ ከምዚ ግበር፣ ከምቲ ግበር፣ ከምዚ ኩን፣ ከምቲ ኩን ኣይበሎን። ኣይተዛረበን ጎይታ። ዘኪዮስ ግን እንታይ ኢሉ? ፍርቂ ሃብተይ ንድኻታት ክህብ እየ። ዝዓመጽክዎ እንተልዩኒ ድማ ኣርባዕተ ዕጽፊ ክፈዲ እየ። ጎይታ እኮ ኣይተዛረበን። ሎሚ ከይተዛረበ ዝረትዕ ምምጻእ ናይ ጎይታ። በኢየሱስ ክርስቶስ ያው ሽም ኣቦ ምጻእ። ኣቦ ኣብ ቤትና ምጻእ። ከም ግለሰብ ምጻእ ኣብ ቤትና ብኢየሱስ ክርስቶስ ያው ሽም። ከም ሰብ ሓዳር ምጻእ ኣብ ቤትና ብሽም የሱስ ክርስቶስ። ከም ቤተ ክርስቲያን ምጻእ ሎሚ ብስም የሱስ ክርስቶስ። ኣቦ ከም ሃገር ምጻእ ናባና። ምጻእ ናባና ብሽም የሱስ ክርስቶስ። እቲ መሰረት ዝልውጥ ምምጻእ ናትካ እግዚኣብሔር። እቲ መሰረትና ዝልውጥ ምምጻእ ናትካ ብኢየሱስ ክርስቶስ ያው ሽም። ሎሚ ከም መጠን ምድላይና ክንረክብ ምዃንና እንዳኣመንና ንጸልይ ኣሕዋተይ። ዝደለየ ክረክብ ቃል ኣምላኽ ስለ ዝኾነ። ድለዩ ክትረኽቡ ኢኹም ተባሂልና ኢና። ብሽም የሱስ ክርስቶስ ይምጻእ። በኢየሱስ ክርስቶስ ያው ሽም። እቲ ኣርባዕተ መዓልቲ ዝገበረ ዝጨነወ ሬሳ የሱስ መጺኡ። የሱስ መጺኡ ኣሕዋተይ። ምምጻእ ናይ ጎይታ ነገራት ኩሉ ይልውጥ። ኣውጽእዎ እሞ ፍትሕዎ ምስ በለሲ ኣልኣዛር ወጺኡ ጥራይ ኣየብቅዐን። ንኣልኣዛር ክሪኡ ዝመጹ ኩሎምሲ ብጎይታ ይኣምኑ ነበሩ። ሎሚ በኢየሱስ ክርስቶስ ያው ሽም ዝጨነወ ነገርና ምስ ተንስአ ንብዙሓት ንምድሓን ዝገብር ምምጻእ ጎይታ ይምጻእ ናባና። በኢየሱስ ክርስቶስ ያው ሽም ኣቦ ንብዙሓት ንምድሓን ዝገብር ምምጻእ። ኣቦ ካባና ሓሊፍናስ ንብዙሓት ንፈውሲ፣ ንብዙሓት ንምጽንናዕ፣ ንብዙሓት ንበረኸት ዝገብር ምምጻእ ናትካ ይምጻእ ናባና ብኢየሱስ ክርስቶስ ያው ሽም። ዝልውጥ ናትካ ምምጻእ ብሽም የሱስ ክርስቶስ። ቋንቋና ዝልውጥ፣ ኣድራሻና ዝልውጥ እግዚኣብሔር፣ ሽምና ዝልውጥ በኢየሱስ ክርስቶስ ያው ሽም። ሃሌሉያ። እታ መበለት ሰበይትሲ ሰብኣያ መይትዋስ፣ ሓደ ወዳ ድማ መይትዋስ ናብ ቀብሪ ትኸይድ ነበረት ይብል። ናብ ቀብሪ እንዳወፀት ከላ ግን ጎይታ መፅዩ። እቲ ኣብ ጊዜኡ ዝመፅእ ጎይታስ መፅዩ። ምስ መፀ ድማ መጀመርያስ ደንገፀላ ይብል። ደንጊፁ ጥራይ ዘይሓልፍ ጎይታ ኣይትብከይ ይበላ። ኣይትብከይ ኢሉ እውን ኣየብቅዐን። ኢዱ ተንኪዩ ድማ ኣታ ጎበዝ ተንስእ ኢልዎ። ኣነ እንታይ ኢለ ይሓስብ ነዛ ሰበይቲ እዚኣ፣ ብፍላይ ከዓ ብቋንቋ ናትና ክሓስቦ ከለኹሲ፣ ብቋንቋ ናትና ክሓስቦ ከለኹስ እዛ ገፋዒት ሰበይቲ ተባሂላ ዝነበረት ኮይኑ ይስማዓኒ። ምክንያቱም ሰብኣያ ቀቲላስ፣ ሰብኣያ መይት ቀቲላስ፣ ወዳ ከዓ ቀቲላ ሓደ ወዳ ተባሂላ ኣላ። ግን ጎይታ መፅዩ። እቲ ውሽጢ ዝርዳእ ኣምላኽ ግን መፂላ በቃ። ሽማ ተለዊጡ። ሃሌሉያ። ሽማ ተለዊጡ። ሽም ዝልውጥ ናይ ጎይታ ምምፃእ ይምፃእ ናባና ብኢየሱስ ክርስቶስ ያው ሽም። ህይወትና ጥራይ፣ ናትና ነገር ጥራይ ኣተንሲኡ ዘይኮነሲ ሽምና ዝልውጥ፣ ጨናና ዝልውጥ፣ ታሪኽና ዝልውጥ ምምፃእ ናይ ጎይታ ኣባ ብኢየሱስ ክርስቶስ ያው ሽም። ሎሚ ንደልየካ ኣለና እግዚኣብሔር ብኢየሱስ ክርስቶስ ያው ሽም። እግዚኣብሔር፣ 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 ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ። እግዚኣብሔር፣ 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 ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ እደልዮ ኩሉ ግዜ፣ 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 ኩሉ ግዜ። ኢራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ኢራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ኢራብ ናብ ዓይኒ ማያት ከም ትናፍቕ፣ ነፍሰይ ኩል ግዜ ንዓኻ ትናፍቕ። ንጽምኣና ዘርዊ ኣምላኽ ኣሎና። ሃሌሉያ። ደሊናዮ ዝርከበልና ኣምላኽ፣ ንዝደለይዎ ዝርከብ ኣምላኽ። ሃሌሉያ። ሎሚ በዚ ምምጻእ እዚ ይብጻሕና በኢየሱስ ክርስቶስ ያው ሽም። ከም ግሊ በዚ ምብጻሕ እዚ ይብጻሕና፣ ከም ቤተ ክርስቲያን በዚ ምብጻሕ እዚ ይብጻሕና፣ ከም ምድሪ በዚ ምብጻሕ እዚ ይብጻሕና ብኢየሱስ ክርስቶስ ያው ሽም። መሰረትና ዝልውጥ ናይ እግዚኣብሔር ምምጻእ ብስም የሱስ ክርስቶስ። መሰረትና ዝልውጥ ኣቦ። እቲ 38 ዓመት ዝገበረ ሕሙምሲ፣ ሃሌሉያ። 38 ዓመት ዝደቀሰ ሕሙምሲ ጎይታ መፅዩ። ጎይታ ምስ መፀ ግን ከም ንቡር ኣይኮነን። ናይ ጎይታ መምጻእሲ ከም ንቡር ኣይኮነን ኣሕዋተይ። ዓራት ካልዕልካ ሂድ ኢልዎ። ዓራትሲ ብባህሪ ሓደ ሰብ ከልዕሎ ኣይክእልን እዩ። ወይ ኣርባዕተ ሰብ እንተወሓደ ከዓ ክልተ ሰብ እዩ። ምምጻእ ናይ ጎይታ ግን ዓራት ካልዒልካ ኪድ ኢልዎ እሞ ዓራቱ ልዒሉ ከደ ይብል። ምምጻእ ናይ ጎይታ ንቡር ኣይኮነን። በቃ ክመጽእ ከሎሲ ነገርካ ኩሉ ዝልውጥ ከምዚ ቀስቀስ እንዳበለ ብናትና ኣተሓሳስባ 38 ዓመት ዝደቀሰ እኮ ኖርማል ኣይኮነን። ቀስ እንዳበለ ቀስ እንዳበለ ክሓዊና ንጽበ። ኖ ኖ ኖ ኖ ኖ። ምምጻእ ናይ ጎይታ ግን ከምኡ ይኮነን። በቃ ዓራት ካልዒልካ ኪድ ኢልዎ። ሎሚ እዚ ምምጻእ እዚ በኢየሱስ ክርስቶስ ያው ሽም ኣቦ ብሽም የሱስ ክርስቶስ ንሰብ ኤማሁስ ናብ መንገዶም ዝመለሰ ምምጻእ ናይ ጎይታ በኢየሱስ ክርስቶስ ያው ሽም ናብ ቅኑዕ መንገድና ዝመልስ እግዚኣብሔር ኣባ ናብቲ ቅኑዕ መንገድና ዝመልስ ምምጻእ ናትካ ኣባ ከም ቃልካ ስለ ትርከብ ኣቦ ነመስግነካ ኣለና። እግዚኣብሔር ንስኻ ነቶም ዝጽበዩኻ ከማኻ ገይሩ ሰናይ ዝገብረሎም ኣየናይ ኣምላኽ እዩ ተባሂሉ ከም ተጻሕፈ እግዚኣብሔር፣ ከም ቃልካ ትርከበልና ኢኻ እሞ ኣቦ ነመስግነካ ኣሎና። በዚ ወጋሕታ እዚ ንዝደልየካ ዘበለ ኩሉ ስለ ትርከበሉ ተመስገን እግዚኣብሔር። ምስ ቁጻሩ ስለ ዘይምለስ ኣቦ የመስግነካ ኣለኹ። ዝደለየካ ዘበለ እግዚኣብሔር፣ ነታ ኣብ ቤተ ክርስቲያን እንዳተመላለሰት እግዚኣብሔር፣ ነታ ዝጎበጠት እግዚኣብሔር ኣባ፣ ነታ ናይ ድኻም ዝነበራ 18 ዓመት ኣባ ብድኻም ዝተመላለሰት ምምጻእ ናትካ ግን ቅንዕ ኣቢልዋ እዩ እግዚኣብሔር። ሎሚ ቅንዕ ዘብል ናትካ ምምጻእ እግዚኣብሔር ኣባ ብየሱስ ክርስቶስ ያው ሽም ስለ ዝመጸልና ነመስግነካ ኣሎና። እቲ ቅንዕ ዘብል ናትካ ምምጻእ ብየሱስ ክርስቶስ ያው ሽም ካብ ጉድለትና ዝሽፍን እግዚኣብሔር፣ ናብ ቅኑዕ መንገድና ዝመልስ ምምጻእ ናትካ ስለ ዝመጽእ ኣቦ ነመስግነካ ኣሎና። ብነገር ኩሉ ጻድቕ ኢኻ እሞ ነመስግነካ ኣሎና ብየሱስ ክርስቶስ ያው ሽም፣ ኣሜን። ሃሌሉያ። ውስኽ ኣቢልና እስከ ምስቲ ዝነበረ መንፈስ ቀጺልና ነዚ ጎይታ እዚ ክነምልኾ ኢና። እግዚኣብሔር ይባረኽ። ሃሌሉያ። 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 ኢየሱስ ንስኻ ኣብ ማእኸልና ክበር። ሃሌሉያ። ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ሃሌሉያ። ኢየሱስ ስምካ ይባረክ። ሃሌሉያ። ሃሌሉያ። እስከ ከም ተገሉ ሰብ ሃሌሉያ። እግዚኣብሔር ከም ዝበጽሖ ሰብ ኮይና እግዚኣብሔር ይባረክ። ሃሌሉያ። ከምቶም 24 ሽማግሌታት ሃሌሉያ ኣኽሊላቶም ደርብዮም ሃሌሉያ ንጎይታ ዝሰግዱሉ ሃሌሉያ። ነገርና ደርቢና፣ ኩነታትና ደርቢና እግዚኣብሔር ይባረክ። ነዚ ጎይታ እዚ ሃሌሉያ ክነምልኾ ኢና። ሃሌሉያ። ሃሌሉያ፣ ሃሌሉያ። እስከ ምስ ሙዚቃ ብዕልልታን ብጣቕዒትን ነዚ ጎይታ እዚ ሃሌሉያ። ኢየሱስ። ኣብ ዙርያ ዙፋንካ ዝነብሩ መላእክትኻ ክብርኻ እናረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ ዝውሕዝ። ኣብ ዙርያ ዙፋንካ ዝነብሩ መላእክትኻ ክብርኻ እናረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ። ኣብ ዙርያ ዙፋንካ ዝነብሩ መላእክትኻ ክብርኻ እናረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ። ኣብ ዙርያ ዙፋንካ ዝነብሩ መላእክትኻ ክብርኻ እናረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ኣብ ዙርያ ዙፋንካ ዝነብሩ መላእክትኻ ክብርኻ እናረኣዩ ይሰግዱ ኣብ ቅድሜኻ። ኩሉ ግዜ ሓድሽ ኣብ ጸጽባሕ ሓድሽ ዘላለም የድንቕዎ እቲ ካባኻ ዝውሕዝ። ከቶ ኣይጎድለካ። ሃሌሉያ ኢየሱስ። ሃሌሉያ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። ክብሪ ይብሉ ፍጥረትካ፣ የድንቑ ንኽብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ። ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን። ክብሪ፣ ክብሪ ይብሉ ፍጥረትካ፣ የድንቑ ንኽብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። ክብሪ ይብሉ ፍጥረትካ፣ የድንቑ ንኽብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ። ሃሌሉያ። በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ። ሃሌሉያ። በብዘለዎ ቋንቋ፣ ኣባኻ ዘይነበረ እስኪ ብጭብጨባ የለን ዝውስኸልካ። ክብሪ ይብሉ ፍጥረትካ፣ የድንቑ ንኽብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ኣምላኸይ፣ ኣምላኸይ፣ ብኽብሪ ምሉእ ኢኻ። ካባኻ ይውረድ ከቶ ኣይበለን። ሃሌሉያ! ኢየሱስ፣ ዓቢ ኢኻ እግዚኣብሔር። ሃሌሉያ! ሃሌሉያ ኢየሱስ። ካብ ማንም ኣይትጽበ፣ ክብሪ ክምላልካ ንሰማይ ምድሪ ሰብ ኩሉ ክብሪ ኣሎካ። ማንም ኣይትጽበ፣ ክብሪ ክምላልካ ሰማይን ምድርን ሰብ ኩሉ ክብሪ ኣሎካ። ካብ ማንም ኣይትጽበ፣ ክብሪ ክምላልካ ሰማይ ምድርን ሰብ ኩሉ። እስኪ ብሽብሸባ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ክብሪ ውህስ ካባኻ ይመልኦ ንማሕደርካ፣ ክብሪ ውህስ ካባኻ ይመልኦ መንግስትኻ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን። እስኪ ብጭብጨባ ሃሌሉያ። ዘጎልብብ ክብሪ ኣሎካ። ክብሪ ውህስ ካባኻ ይመልኦ ንማሕደርካ፣ ክብሪ ውህስ ካባኻ ይመልኦ መንግስትኻ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን፣ ክብሪ ክምላልካ ንሰማይን ምድርን ዘጎልብብ ክብሪ። ሃሌሉያ ኢየሱስ፣ ዓብዪ ኢኻ እግዚኣብሔር። ሃሌሉያ፣ ስልጡን ኢኻ እግዚኣብሔር። ሃሌሉያ ኢየሱስ፣ ሃሌሉያ። ኢየሱስ። ክብሪ ፍጥረትካ ህርሞ ንኽብርኻ፣ ክብሪ ፍጥረትካ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። ክብሪ ይብሉ ፍጥረትካ ክቡር ስለ ዝኾንካ፣ ክብሪ ይብሉ ፍጥረትካ ክቡር ስለ ዝኾንካ፣ የግንንዎ ደኣ ሃሌሉያ በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ። ክብሪ ይብሉ ፍጥረትካ የድንቑ ንኽብርኻ፣ ክብሪ ይብሉ ፍጥረትካ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ፣ ኣባኻ ዘይነበረ የለን ዝውስኸልካ፣ የግንንዎ ደኣ እምበር በብዘለዎ። ቋንቋ እኳ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ ኣባኻ ዘይነበረ የለን ዝውስኸልካ። ሃሌሉያ። ሃሌሉያ። ዓብዪ ኢኻ እግዚኣብሔር፣ ስልጡን እዩ ኣምላኽና። ሃሌሉያ፣ ሃሌሉያ። ስለ ዝጎደሎ ኣይኮነን ነምልኾ፣ ንሱ ሙሉእ እዩ። ሃሌሉያ። ግን ደስ ኢልና ድማ ፈቲና ንግዝኦ። ሃሌሉያ። ደስ ኢልና ፈቲና ድማ ነምልኾ። ሃሌሉያ፣ ሃሌሉያ። እስከ ነዚ ጎይታ እዚ ደስ ኢሉኒ እየ ዘምልኸካ ዝብል ሰብ፣ ሃሌሉያ፣ ብዕልልታን ብጣቕዒትን፣ ሃሌሉያ። ናይ ምምጻእ ትርጉመይ ንሱ እዩ። ሃሌሉያ። ንኣኻ ከምልኸካ ጎይታ፣ ንኣኻ ክግዝኣካ ጎይታ፣ ደስ ኢሉኒ ናብዚ ቤት እዚ መጺአ ኣለኹ። ሃሌሉያ፣ ሃሌሉያ። ኢየሱስ ስምካ ይባረኽ። ሃሌሉያ፣ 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 ሃሌሉያ። ክብሪ ይብሉ ፍጥረትካ፣ የድንቑ ንኽብርካ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ ካብ ማንም ኣይትጽበ ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ክብሪ ውህስ ካባኻ ይመልኦ ንማሕደርካ። ክብሪ ውህስ ካባኻ ይመልኦ መንግስትኻ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ካብ ማንም ኣይትጽበን ክብሪ ክምልኣልካ። ንሰማይን ምድርን ዘጎልብብ ክብሪ ኣሎካ። ክብሪ ይብሉ ፍጥረት የድንቑ ንክብርኻ። ክብሪ ይብሉ ፍጥረትካ፣ ክቡር ስለ ዝኾንካ፣ የግንንዎ ደኣ እምበር በብዘለዎ ቋንቋ። ኣባኻ ዘይነበረ የለን ዝውስኸልካ። የግንንዎ ደኣ እምበር በብዘለዎ ቋንቋ። ኣባኻ ዘይነበረ የለን ዝውስኸልካ። ሃሌሉያ። ንሱ ሙሉእ እዩ። ሃሌሉያ። ንሱ በይኑ ሙሉእ እዩ። ሃሌሉያ፣ ሃሌሉያ። ኢየሱስ ትነምልኾ ኣምላኽ፣ ሃሌሉያ፣ በይኑ ግኑን ኣምላኽ እዩ። ኣሜን። በይኑ ስልጡን ኣምላኽ እዩ። በይኑ፣ ሃሌሉያ፣ ኤልሻዳይ እዩ። በይኑ ንሱ፣ ሃሌሉያ፣ ኩሉ ከኣሊ እዩ። ሃሌሉያ። እስከ፣ ሃሌሉያ፣ ዝሰማማዕ ነዚ ጎይታ እዚ ብዕልልታን ብጣቕዒትን፣ ሃሌሉያ፣ ኣኽብርዎ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። እዚ ቅነ እዚ ወንጌል ቅነ እዩ። ኣሜን። ነፍሳት ክድሕኑ እግዚኣብሔር፣ ሃሌሉያ፣ እግዚኣብሔር ነፍሳት ክህበና እግዚኣብሔር እሙን እዩ። ሃሌሉያ። ናቱ ክገብሮም፣ ሃሌሉያ፣ እሙን እዩ። ሃሌሉያ። ነታ ንጠፍአት ነፍሲ፣ ሃሌሉያ፣ እግዚኣብሔር ናብ ቤቱ ክመልሳ እግዚኣብሔር እሙን እዩ። ኣሜን። እግዚኣብሔር እሙን እዩ። ሃሌሉያ። ኣሚንና ክንእውጅ ኢና ምስዚ መዝሙር እዚ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ጽባሕ ኣይትበል፣ ንየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት እውን ከቶ ኣይፍረዶን። ብየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት እውን ከቶ እያ፣ እወ ሕጂ እያ፣ ሕጂ እያ እታ መዓልቲ ምድሓን፣ ሕጂ እያ፣ ሕጂ እያ፣ እወ ሕጂ እያ፣ ሕጂ እያ እታ መዓልቲ ምድሓን፣ ሕጂ እያ። ሃሌሉያ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሽግር ኩሉ ኣብ ቅድሜኻ ቀሊል። ሕማም ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕማም ኩሉ ኣብ ቅድሜኻ ቀሊል። ካብ ሓዊ ምምንሳእ ናትካዩ፣ ካብ ሞት ምትራፍ እውን ናትካዩ። ነፍሰይሲ ሪኣትካ፣ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚያ ተምልኸካ፣ ስለዚያ ተኽብረካ። ካብ ሓዊ ምምንሳእ ናትካዩ፣ ካብ ሞት ምትራፍ እውን ናትካዩ። ነፍሰይሲ ሪኣትካ፣ ገለ እኳ ከም ዘይጨንቀካ፣ ስለዚያ ተኽብረካ፣ ስለዚያ ተምልኸካ፣ ስለዚያ ተኽብረካ፣ ስለዚያ ተምልኸካ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሽግር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሽግር ኩሉ ኣብ ቅድሜኻ ቀሊል። ሕማም ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕማም ኩሉ ኣብ ቅድሜኻ ቀሊል። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ቀልል ቀልል ሽግር ኩሉ ኣብ ቅድሜኻ ቀልል ህመም ኩሉ ኣብ ቅድሜኻ ቀልል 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 ህመም ኩሉ ኣብ ቅድሜኻ ቀልል። ሃሌሉያ። ሃሌሉያ። ኣብ ነገርና ኩሉ ዝጨንቆ ዘይብሉ ጎይታ እዩ ዘለና። ኣሜን። ሃሌሉያ። ሃሌሉያ ኢየሱስ። ንገርዎ እስከ ሃሌሉያ። ንጎይታ ዝጨንቆ የለን። ሕማም እንተኾነ፣ ሽግር እንተኾነ፣ ሃሌሉያ። ንጎይታ ዝጨንቆ ነገር የለን። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ሃሌሉያ። ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ስራሕኻ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመር ዲኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮ ድዩ? ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኣይትምርመርን ኩሉ ግን ትምርመር። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ገላጺ፣ ገላጺ ናይ ውሽጢ። ሃሌሉያ ኢየሱስ። ናይ ውሽጥና ዝርዳእ ኢየሱስ። ሃሌሉያ። ሕቶና ዝርድኦ ኢየሱስ። ሃሌሉያ። ሃሌሉያ ኢየሱስ። ካብኡ ዝስወር ነገር የለን ኣሕዋተይ። ሃሌሉያ። ናይ ውሽጥና ነገር ዝርድኦ። ሃሌሉያ። ሕማምና ዝርድኦ። ሃሌሉያ። ሽግርና ዝርድኦ። ሃሌሉያ። ፈውሲ ድማ ዝህበና ጎይታ ኣሎ ኣብዚ ጉባኤ። ኣሜን። ኣሎ ማእኸልና። ሃሌሉያ። ኣሎ ኣብ ውሽጥና። ሃሌሉያ። እስከ ኣሎ ኣብ ውሽጠይ በሉ። ሃሌሉያ። እቲ ዝሰርሕ ጎይታ ኣሎ ኣብ ውሽጠይ። ሃሌሉያ። እቲ ዝፍውስ ጎይታ ኣሎ ኣብ ውሽጠይ። ሃሌሉያ። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ምስ ቁጻሮና ኣይንወፅን ኢና። ምስ ሕቶታትና ኣይንወፅን ኢና። ሃሌሉያ፣ ሃሌሉያ። ዝምልስ ዝርኢ ኣምላኽ ኣለና። ሃሌሉያ፣ ሃሌሉያ። ሕቶታትና ኩሉ፣ ሃሌሉያ፣ ዝሰምዖ ጎይታ ኣለና። ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ሃሌሉያ ጎይታ፣ ሃሌሉያ ኢየሱስ፣ ሃሌሉያ ኢየሱስ። ሓንቲ ነፍሲ እኳ ምስ ቁጻሮ ኣይትውጻእ። ሃሌሉያ። ሓንቲ ነፍሲ እኳ ከይተተንከፈት ኣይትውጻእ ጎይታ። ሃሌሉያ። በዚ ንግሆ እዚ እግዚኣብሔር ኣቦ፣ ሃሌሉያ፣ ሓንቲ ነፍሲ ከይተተንከፈት ኣይትውጻእ። እግዚኣብሔር በጺሕና፣ ሃሌሉያ፣ ተንኪፍና፣ ሃሌሉያ፣ ካብ ቤትካ ክንወጽእ ርድኣና ጎይታ። ሃሌሉያ። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ሃሌሉያ ኢየሱስ። ተባረክ ኢየሱስ። ልዕል በል ኢየሱስ። መንፈስካ መመሊሱ ኣብ ልዕሌና ስለ ዝሰርሕ ተባረኽ። ህላውነትካ ስለ ዘንጀርብበና ተባረኽ። ክብርኻ፣ ሃሌሉያ፣ ስለ ዝትንክፈና ተባረኽ። ተፈዊስና ካብዚ ቤት እዚ ስለ ንወጽእ ተባረኽ። ኢየሱስ ክርስቶስ ጎይታ እዩ። ነዚ ጎይታ እዚ ብዕልልታን ብጣቕዒትን፣ ሃሌሉያ፣ ባርኾ እስከ። ሃሌሉያ። ሃሌሉያ፣ እግዚኣብሔር ይመስገን። ከመይ ሓዲርኩም? ኩሉ ሰላም ድዩ? ኩሉ ጽቡቕ ድዩ? ኢየሱስ ጎይታ እዩ። ክብሪ ኩሉ ንኣምላኽ ይኹን። እግዚኣብሔር ይመስገን። ኣብ መንጎና ሓውና ፍጹም ተጎዲእና ኣሎ። ስለዚ ኣብ ሓዘን ኣለና ማለት እዩ ከም ቸርች። ጽባሕ ድማ ናቱ ቀብሪ ክኸውን እዩ። ስለዚ ኩላትና ኣብኡ ክንከይድ ንሓውና ድማ ከነፋንዎ ስለ ዝግብኣና ከም ቤተሰብ ከም ኣሕዋት እዚ ነገር እዚ ክንገብር ኢና እሞ ክንጽሊ ኢና። ቅድሚ ምጽላይ እዚ ክብለኩም ደሊ እሞ ኣብቲ ቫይበር ኩሉ ነገር ተቐሚጡ ኣሎ። ብኡ እንዳረኣና ንሓውና ከነፋኑ ኩላትና ፓርቲሲፔት ክንገብር ይግብኣና እዩ። የሱስ ጎይታ እዩ። ሕጂ ካብ ዘለናዮ ንተስእ እሞ ስለ ምድርና ስለ ኩላትና ካብ ዘለናዮ ንተስእ እሞ እግዚኣብሔር ይመስገን። ስለ ምድርና ስለ ሄለን ድማ በዓልቲ ቤቱ ንፍጹም ሓውና ክንጽሊ ኢና። ንኹሉ ስድራ ድማ ክንጽሊ ኢና። ክብሪ ንኣምላኽ ይኹን። እቲ ንሱ ኣቦ ምጽንናዕ ዝኾነ ኣምላኽ እዩ። ምጽንናዕ ዝኽእለሉ ኣቦ እዩ። ንሕዙናት እንታይ ዝገብር ዘጸናንዕ ኣምላኽ እዩ። ስለዚ እግዚኣብሔር ነዚ ፋሚሊ እዚ ንሄለን ንደቃ ኩሉ እንዳሓሰብና እግዚኣብሔር ኣብዚ ፋሚሊ እዚ ምጽንናዕ ምእንታን ክገብር ክንጽሊ ኢና። ክብሪ ንኣምላኽ ይኹን። እግዚኣብሔር ንሱ ሉዓላዊ ኣምላኽ እዩ። ከምዚ ንምንታይ ጌርካ ዝብሎ ዘይብሉ ኣምላኽ እዩ። ንሱ ልዕሊ ኩሉ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ናባኻ ንመጽእ ኣለና። እግዚኣብሔር መጉዳእቲ ብምሕላፍ ሓውና ፍጹም እግዚኣብሔር ከም ቤተሰብ ጴንኤል እግዚኣብሔር ሓዘን ኣለና። ንስኻ ግና እግዚኣብሔር በኢየሱስ ክርስቶስ ስም ሞት ቅዱሳን ኣብ ቅድሚ እግዚኣብሔር ክቡር እዩ ከም ዝብል በኢየሱስ ክርስቶስ ስም እግዚኣብሔር ናብ ክብሪ ናብ ሕቑፍኻ ከም ዝወሰድካዮ ንኣምን ኣለና ጎይታ። እግዚኣብሔር ኣምላኽና ሕጂ ድማ ነቶም ተሪፎም ዘለዉ ፋሚሊ እግዚኣብሔር ንሄለን ንደቃ ነሕዋቱ ንኹሎም ፋሚሊ እግዚኣብሔር ምጽንናዕ ክትህብ ንጽሊ ኣለና። ኣቦ ኣጸናንዕ ንብል ኣለና። ንስኻ እግዚኣብሔር ንስቡር ልቢ እግዚኣብሔር እተጸናንዕ ኣምላኽ ኢኻ እሞ እግዚኣብሔር ብመንፈስ ቅዱስ ዘይቲ እግዚኣብሔር ንነፍሲ ወከፍ ካብቲ ተታሒዝዎ ዘሎ ሓዘን ኩሉ እተውፅእ ኣምላኽ ንስኻ ኢኻ። ንልቢ እትዛረብ ንስኻ ኢኻ እሞ እግዚኣብሔር ነዚ ፋሚሊ ምጽንናዕ ሃብ ንብል ኣለና። ጎይታ ኣጸናንዕ ንብል ኣለና። እግዚኣብሔር ኣምላኽና ሕጂ ድማ ስለ ምድርና ንጽሊ ኣለና። በኢየሱስ ክርስቶስ ስም ኣብ ምድርና ንህዝቢ ሒዝና ድማ ንመጽእ ኣለና። ጎይታ ንስኻ ናይ ህዝብና ነገር እግዚኣብሔር እትሪኦ ኢኻ። ኣብ ቅድሜኻ ዝተኸወለ ነገር የሎን እሞ እግዚኣብሔር ንኹሉ ነገር ንስኻ መፈጸምታ ክትገብረሉ ንጽሊ ኣለና። ጎይታ ንህዝብና ድማ ኣዒንቶም ከፊትካ ነቲ ዘላለማዊ ዝኾነ ኣምላኽ ናይ ኣምላኽ ምኽሪ ምእንታን ክቕበሉ እግዚኣብሔር ንልቦም ከተትሕቶ እግዚኣብሔር ናይ ስጋ ልቢ ክትቦም እጽሊ ኣለኹ። ጎይታ ንምድርና ድማ ብሰላም ክትሕልዋ ክትቀጽራ ንጽሊ ኣለና። ንኹለን ጎረባብቲ ዓድታት እግዚኣብሔር ናትካ ሰላም ኣብ ልዕለየን ይምጻእ ንብል ኣለና። ጎይታ ንካናዳ ድማ እግዚኣብሔር ባርካ ንብል ኣለና። ብሽም የሱስ ኣሜን። እግዚኣብሔር ይባርኩም። ኮፍ በሉ። ክብሪ ኩሉ ንኣምላኽ ይኹን። ከመይ ሓዲርኩም? ኩሉ ሰላም ድዩ? ኩሉ ጽቡቕ ድዩ? እስኪ ነዚ እግዚኣብሔር ዘይልወጥ ንዘላለም ኣብ ዙፋኑ ጸኒዑ ዝነብር ኣምላኽ ብጣቕዒት ብእልልታ እስኪ ነኽብሮ። ክብሪ ንኣምላኽ ይኹን። ከም እግዚኣብሔር ዝበለ ዋላ ሓደ የልቦን። ኣሜን። ንሱ ኣይልወጥን እዩ፣ ዘይነቓነቕ። ክብሪ ንኣምላኽ ይኹን። ኣብ ዙፋኑ ጸኒዑ ዝነብር ኣምላኽ እዩ ዘለና። ኢየሱስ ንዘላለም ጎይታ እዩ። መዘምራን ጎይታ ይባርኩም። እግዚኣብሔር ይመስገን። ንመጀመርያ ግዜ ናብ ጴንኤል ቤተ ክርስቲያን ዝመጸ ጋሻ እንድሕር ኣሊና፣ ከምዚ ልማድ ኣለና፣ ሰላም ክንብሎ፣ ካበይ ከም ዝመጸ ሽሙ ወይ ሽምከይ ከተላሊና ንደሊ። ንመጀመርያ ግዜ ናብ ጴንኤል ዝመጸ እንድሕር ኣልዩ ኢዱ የርእየኒ እሞ ኣሸር ማይክ ክብኹም እዮም፣ ካበይ ከም ዝመጻኹምን ሽምኩምን። ሕራይ ብድሕሪት ኣላትካ። ናእሚ ይበሃል፣ ካብ ኒውዮርክ እየ መፂአ። ካብ ይበሃል? ኒውዮርክ፣ ኣሜሪካ። ካብ ኒውዮርክ። ኦኬ፣ እንኳዕ ደሓን መጻኺ። Thank you. እግዚኣብሔር ይመስገን። ካልእ? ዝረኣየኒ የሎን ኣነ። እግዚኣብሔር ይመስገን። እስኪ ደጊምኩም ኣጣቕዑላ፣ እንኳዕ ደሓን መጻኺ ኢልኩም። እግዚኣብሔር ይመስገን። ኢየሱስ ንዘላለም ጎይታ እዩ። ክብሪ ኩሉ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ዝሓለፈ ግዜ ኣብቲ ዝነበረና ስታይ ከነፋልጥ ከለና ሓንቲ ክስታይ እዛ ኣብ ውሽጣ እንታይ ትብል ንእሽቶይ ካርድ ኮይና ብጸላም ዝተሓትመት ስለ ዝነበረት ኣብኡ እቲ ጽሑፍ ኣይረኣየን ነይሩ። ዋላ ሽምኩም ጽሒፍኩም ኣይንበብን እዩ። ስለዚ እንታይ ካልእ ኣለና ኣብ ዝሓለፈ ዝነበረ ነገራት ኩሉ ሶሪ እንዳሓተትና ማለት እዩ። እዚኣ ግን ተዳልያ ኣላ። ኣብኣ ከምቲ ዝሓለፈ ዝነበረ ተሳትፎ ዝብል ኣሎ። ኣብኡ ድማ ባዶ ቦታ ኣሎ። ንዑ እንዳመላእና ነዚ ራእይ እተሓባበር ምስክርነተይ ብምሃብ ወንጌል ክካፈል እየ፣ ኣብ መጽናዕቲ መጽሓፍ ቅዱስ ክሳተፍ እየ፣ ኣብ ኣገልግሎት ክሳተፍ እየ። ኣበየናይ ኣገልግሎት ክትሳተፉ ከም ትደልዩ ድማ ኣብኡ ባዶ ቦታ ኣሎ እንዳመላእኩም። ካልእ ድማ ንመንእሰያት ሜንተር ወይ ምምልማል ብምግባር ድማ ክሳተፍ እየ ዝብል ኣሎ። ኣብኡ ቲክ ቲክ እንዳገበርኩም ኣብተን ንዓኹም ዝሰማምዓኩም ቦታ። ድሕሪ እንታይ ኣሎ? ስም ኣሎ፣ ቁጽሪ ቴሌፎን ድማ ኣሎ። ስለዚ ቴሌፎን ነምበርኩምን ሽምኩምን ድሕር ጽሒፍኩም ድማ በዚ ኣድሬስ ክንገብረኩም ንኽእል ኢና። እግዚኣብሔር ይመስገን። ኢየሱስ ጎይታ እዩ። እዚ ወርሒ እዚ ናይ ምንታይ ወርሒ እዩ ኢልና ነርና? ናይ ወንጌል ወርሒ እዩ ኢልና። ዝሓለፈ ከምኡ ኬድና ነርና። ትማሊ ምሸት ኣገልጋሊ ኣሌክስ ኣብ ውሽጢ ክስታይ ይገብሮም ነይሩ ቀዳም። ሎሚ ድማ እሱ እዩ ዘካፍለና። እቲ ክስታይ ይቕጽል ኣሎ ማለት እዩ። ኣብ ዝቕጽል ክስታይና ግን ኣብ ናይ ግራጁዌሽን ናይ ደቅና ኣሎ ማለት እዩ። እሱ ድማ ኣብ ጁላይ 19 ናይ ደቅና ፔንኤል ዩዝ ማለት እዩ፣ ናታቶም ሴሌብሬት ዝግበረሉ ግዜ እዩ። ኣብቲ ግዜ እቲ ድማ እዚ ነገር እዚ ንወንጌል ክንጥቀመሉ ስለ ዘለና ፋሚሊ ክትመፁ ከለኹም ናይ ወደይ ግራጁዌሽን ኣለኒ እሞ ንዓይልኩም እንድሕር ኣምሲኹም እዚ ንወንጌል ምስክርነት ፅቡቕ እዩ ማለት እዩ። ካልእ ድማ ኣብ ሎሚ ናይ ምሸት ሰዓት 6 እንታይ ኣለና? ግደ ኣቦታት ኣብ ስድራ ቤታዊ ህንፀት ዝብል ማለት ሲ ኣቦታት ኣብ ፋሚሊ ከመይ ገይሮም እዮም እንታይ ዝገብሩ፣ ዝዓዩ፣ ዝንቀሳቐሱ፣ ንዑ ዝህብ ካብ RCMP ወይ ናይ ፀጥታ ኣብ ዝተፈላለዩ ናይ ፖሊስ ብዙሕ ነገራት ተመክሮ ዘለዎ እንድዩ። ስለዚ ንኩሉ ፋሚሊ ዝጠቅም ነገር ከካፍለና ስቲቭ ዝበሃል ክመጽእ እዩ። እንደገና ድማ ሓውና ተሾመ ድማ ኣብ ኤርትራ ከሎ ብናይ ትምህርቲ ክስታይሲ ዝለዓለ ትምህርቲ ዝነበሮ፣ እንደገና ድማ ኣብዚ መጺኡ ናይ ሕክምና ነገር ዘጽንዐ እዩ። ካብኡ ድማ ክንጥቀም ኢና ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ቀጺሉ ጁን 2021 ድማ እንታይ ኣለና? ጁን 20 ቀዳም መዓልቲ እንታይ እዩ ዝኸውን? I Can Imagine ትብል ሙቪ ኣላትና ማለት እዩ። ናይ ሙቪ ምሸት እዩ ዝኸውን። ኩላትና ድማ ኣጋይሽ እንዳዓደምና ንምጻእ። እንታይ ንግበር? ንወንጌል እዩ። እዚ ኩሉ ዝግበር ዘሎ ንምንታይ እዩ? ወንጌል መንግስቲ ኣምላኽ ንምብሳር እዩ። ስለዚ ኩላትና ኣብዚ ነገር ድማ ክንመጽእ ይግባኣና እዩ። ሽዑ መዓልቲ ጽባሒቱ ድማ ሰንበት ፍሉይ መደብ ምስ ፓስተር ብራይን ቶምሰን ድማ ኣብዚ ክህልወና እዩ ማለት እዩ። ሽዑ ድማ ብእንግሊሽ እቲ ፕሮግራም ዝግበር። ስለዚ ኣብ ዝሰርሕሉ ቦታ ዝተፈላለዩ እንግሊሽ ዝዛረቡ ሰባት እንድሕር ኣልዮም፣ it is a good opportunity ማለት እዩ። ንዓቶም እንታይ ክንገብሮም? ክንዕድሞም ንኽእል ኢና ማለት እዩ። ኢየሱስ ጎይታ እዩ። ካብኡ ቀጺሉ ናይ ሓምለ ወይ ድማ ጁን፣ ሶሪ፣ ጁን 26 ጋብ 28 ድማ እንታይ ዝኸውን ድሕር ኢልና፣ ነቢይ ምስጉን ድማ ክመጽኣና እዩ። ክብሪ ንኣምላኽ ይኹን። ነቢይ ምስጉን መጺኡ ድማ ከገልግለና እዩ። ኣብቲ ግዜ እቲ ዓርቢ ናይ ምሸት ምስ ናይ ደቅና ክገብር እዩ። ቀዳም ሰዓት 5 ኣለና። ሰንበት ድማ ከምቲ ምዱብ ግዜና 9ን 11ን ፈረቓን ክህልወና እዩ ማለት እዩ። ክብሪ ንኣምላኽ ይኹን። ኔክስት ዊክ ድሕሪ ፕሮግራም ምስ ወዳእና፣ ቀዳማይ ሽፍት ዝመጹ ብኣ ከለዉ ናበይ ክኸዱ እዩ? ወንጌል ምስክርነት ክንወጽእ ኢና ማለት እዩ። ቀዳማይ ምስ ወድኡ ይወጹ፣ ካልኣይ ንመጽእ ድማ ከምኡ ምስ ወዳእና ኩላትና ናብዚ ከተማ ፋሕ ኢልና ኣለዉ ንዑ ክስታይ ዝገብሩ። ብኡ መሰረት ወንጌል እንታይ ክንገብር ኢና? ክንሰብኽ ኢና ወይ ድማ ወንጌል ክንምስክር ኢና። ኢየሱስ ጎይታ እዩ። ኣሜን። ክብሪ ኩሉ ንኣምላኽ ይኹን። ካልእ ኣብ መንጎና ድማ ግራጁዌት ዝገበርኩም እንድሕር ኣሊኹም፣ ዝተፈላለየ ክስታይ ተመረቅኩም እንድሕር ኣሊኹም፣ ግራጁዌት ዝገበርኩም ኣዳልትስ ማለት እዩ። ኔክስት ዊክ ሰንበት ሴሌብሬት ምእንታን ክንገብር ሓቢርና፣ ናትና ሓጎስ እዩ፣ ናትኩም ምምራቕሲ ናይ መን? ናይ ኩላትና ረብሓ ናይዛ ቤተክርስትያን ስለ ዝኾነ፣ ሽምኩም ንፓስተር ሙሴ ዋላ ክትህብዎ ደሓር ነተሓሳስብ ማለት እዩ። ስለዚ ሴሌብሬት ምእንታን ክንገብር ዝተመረቅኩም ዝተፈላለዩ ርድእቲ ዳ? ፕሬዝ ጋድ። ካልእ እቲ ፕሮግራም ናትና ከም ዘለዎ እዩ፣ ነታ ጋሻ ማለት እዩ። ሶሉስ ናይ ጸሎት ብዙም ዝግበር ጸሎት ኣለና። ካብ ሰዓት 5ን ፈረቓን ስጋብ 6ን ፈረቓን ማለት እዩ። ዓርቢ ድማ ናይ ደቂ ኣንስትዮ ጥራይ ዝኾነ ሰዓት 5 ጀሚሩ ስጋብ ሰዓት 6 ብዙም እዩ ማለት እዩ። እንደገና ረቡዕ ንወንጌል ምስክርነት ዝወፁ ሰባት ኣለዉ። ኣብዚ ጸልዮም ብሓባር ከይዶም እንታይ ይገብሩ? ወንጌል ይምስክሩ። ኣብዚ እውን ክንመጽእ ክፉት እዩ እቲ ደገ ማለት እዩ። ዓርቢ ናይ ምሸት ኩሉ ግዜ ዩዝ ኤን ኣዳልት ድማ ደቅና ካብ 13 ዓመት ንላዕሊ ዘለዉ ብእንግሊሽ ዝግበር ፕሮግራም ኣለዎም። ኣብዚ ድማ ክፉት እዩ እቲ ደገ ማለት እዩ። ክብሪ ንኣምላኽ ይኹን። ቀዳም ናይ ጸሎትን ቃል ኣምላኽን ኩሉ ግዜ ሰዓት 5 ስጋብ ሰዓት 8 ኣለና ማለት እዩ። ቀጺሉ ብትግርኛ እንታይ ዝግበር ድማ ኮይኑ ነቶም መንእሰያት ድማ ዘተኮረ 8ን ፈረቓን ስጋብ 10ን ፈረቓን ኣሎ ማለት እዩ። እቲ ሰንበት ድማ ከም ዘለዎ ሰዓት 9 and 11ን ፈረቓን ኣሎ ማለት እዩ። እግዚኣብሔር ይባርኩም። ሕጂ ንእሰይ ናብዚ ክጽውዖ እየ። ኢየሱስ ጎይታ እዩ። እሰይ እግዚኣብሔር ይመስገን። እሰይ ቴዎሎጂ ወይ ድማ ባይብል ስኩል ከይዱሲ ኣብ ሬድ ዲር እንዳኸደ እንታይ ዝኸውን ዝተምሃረ ወድና እዩ። ክብሪ ንኣምላኽ ይኹን። ንሱ ድማ ክመሃርሲ ናትኩም እንታይ ኮንትሪቢሽን ዓቢ ነይሩ። ብንገብሮ ኩሉሲ ኣብኡ ኢንቨስት ጌርና ኢና። ንሱ ድማ ናይቲ ነገር ውጽኢት እዩ። ክብሪ ንኣምላኽ ይኹን። ስለዚ እሰይ ከምዚ ኮይኑ ክንሪኦ ከለና ብጣዕሚ ኢና ንሕጎስ። እግዚኣብሔር ይመስገን። ኔክስት ጀነሬሽን እንታይ ክኸውን ዘቐጽል ሰባት ኣለዉ ኢልናስ ንሕጎስ። ክብሪ ንኣምላኽ ይኹን ክብለና እዩ ዝኾነ ነገር። Thank you so much for that. How is everybody doing today? Good. It's good to see you guys here. Just here to give a brief announcement about a program that we will be launching here for the summer. And this program, as they will put up here on the screen here shortly, is geared towards young people. And it's designed to, as you guys all know, this summer they don't have school, and so they have an extra 6 hours of their day, which we don't know where it's going to go. So we're just trying to create a space for them to learn some skills and gain some tools to help them navigate the world that they're living in. Especially as a teenager, it's really hard nowadays with different influences that want to pull them away from God, from community. So we will be planning on doing a bunch of leadership activities, and we'll have guest speakers who will come here and speak to them, and we will, through activities and different sorts of lessons, we will be empowering them to lead and to serve in their church. And so it is important that you guys register your children and have them fill their hours in the summer if they do not have school, so that they use their time properly, because if we don't have a plan for their time for the summer, something else will. And it's good that they come here, surround themselves with the right environment of friends that help them. And as you see there, it will start on July 14th, and it's a 6-week program that will end on August 21st. So I really do encourage you guys to sign up your children. And yeah, thank you so much. ተባረኽ። ያ፣ እግዚኣብሔር ይባርካ። ከምቲ ዝሰማዕናዮ ድማ ናይ ወለዲ ተራ ኣብ ኩሉ እንታይ ክንገብሮ፣ ክንሕግዞም፣ እቲ ናይ ሳመር ታይም ስለ ዝኾነ፣ እሳ ደቅና ድማ ትምህርቲ ስለ ዘይብሎም ሲ ኣብዚ መጺኦም ድማ ጽቡቕ ዝኾነ ነገራት ብናይ ቃል ኣምላኽ፣ እንደገና ድማ ብሙያ ዝተፈላለየ ነገር ትሬን ዝኾኑሉ ስለ ዝኾነ፣ እዚ ነገር እንዳሓሰብናዮ ንጽናሕ ማለት እዩ። ኢየሱስ ጎይታ እዩ። ስለዚ ካብዚ ቀጺልና ሞባእን እሽርን ከነዋጽእ ኢና። ኣሸርስ ናብዚ ክጽውዖም እየ፣ ክንጸሊ ኢና። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እግዚኣብሔር ይመስገን። ደስ ዝብል መንፈስ፣ ኩላትና እግዚኣብሔር ፍታው ህይወትና ካብ ቤትና ሒዝናዮ ዝመፀና ዝሓሰብናዮ ኣብ ኢድና ሒዝና ትሕት ኢልና ክንፅሊ ኢና። እግዚኣብሔር ይመስገን። ሃሌሉያ። ቃል እግዚኣብሔር ክዛረብ ከምዚ ኢሉ ኣሎ። ንሱ ባዕሉ ኢሉና ኣሎ። እግዚኣብሔር ይመስገን። ንሱ ባዕሉ ኣይሓድገካን እየ፣ ኣይጥንጥነካን እየ፣ ከቶ ዕሽሽ ከቶ ኣይብለካን እየ እሞ፣ ስለዚ እግዚኣብሔር ኣምላኸይ ረዳእየይ በል፣ ተቢዕኻ በል እዩ ወረግ ዝብል፣ ተቢዕኻ በል ይብል እግዚኣብሔር። እቲ ዝረድእ ኣምላኽ ምሳና ስለ ዝኾነ እግዚኣብሔር ይመስገን። እግዚኣብሔርን ሓይሉን ድለዩ ኸዓ ኢልና ኣሎ። ሓይሉ ደሊና እግዚኣብሔር ስለ ዘይንስእን፣ ንሱ ዘበርትዕ ኣምላኽ ስለ ዝኾነ፣ ብሩኽ ቅዱስ ዘለዓለማዊ ጎይታ ሰራዊት ኣቦ፣ ብወድኻ በኢየሱስ ክርስቶስ ስም ነመስግነካ ኣለና። እግዚኣብሔር ይመስገን። ንስኻ ብርቲዕና፣ ንስኻ ሓይልና ስለ ዝኾንካ ተመስገን። ብኹሉ ትረድእ ኣምላኽ ስለ ዝኾንካ ተመስገን። ንስኻ ባዕልኻ እምበር ካብ ክእለተይ ካብ ሓይለይ ስለ ዘይኮነ፣ ናትካ ኸዓ እግዚኣብሔር ህያው ስለ ዝኾነ፣ ናትካ ኸዓ እግዚኣብሔር ዓብዪ ስለ ዝኾነ፣ ናትካ ኸዓ እግዚኣብሔር ስልጡን ስለ ዝኾነ፣ ኣብ ህይወተይ እግዚኣብሔር ዝረአ ስለ ዝኾነ እግዚኣብሔር ነመስግነካ ኣለና። ጎይታይን ኣምላኸይን፣ ስለዚ ሞባእን ዕሽርን ንጽሊ ኣለና እግዚኣብሔር። ኩሉ ዝህባን ዘይህባን ኣእዳውን ክትባርኸን ብሽም የሱስ ክርስቶስ ስም ንጽሊ። እግዚኣብሔር ዝተዋሃበ ኣብ ቤትካ ክውዕል ከኣ ጥበብን ምስትውዓልን ክህልዎም ብኢየሱስ ስም ንጽሊ። ጎይታይን ኣምላኸይን፣ ከምኡ ስለ ትገብሮ ተመስገን። ኩሉ ግዜና ንስኻ ተረከቦ፣ ናይ ቃል ግዜና ንስኻ ሕለፎ፣ ብመንፈስካ ምልኣና፣ ንስኻ ረድኣና፣ ንስኻ ውረሰና፣ ንስኻ ሕለፈና እግዚኣብሔር። ከምኡ ስለ ትገብሮ እውን ተመስገን። ብነገር ኩሉ ንዓኻ ኣሕሊፍና ንህበካ ኣለና ብሽም የሱስ፣ ኣሜን። እግዚኣብሔር ይመስገን። ክብሪ ንኣምላኽና ይኹን። ከመይ ጸኒሕኩም? ሰብ ኣሎ ድዩ ኣብዚ ገዛ? ክብሪ ንኣምላኽና ይኹን። ኣሜን እዩ ዝበሃል። ክብሪ ንኣምላኽና ይኹን። ክሳዕ ኩልኻትኩም ትብሉ፣ ክብሪ ንኣምላኽና ይኹን። ኣሜን። ኢየሱስ ክርስቶስ ጎይታ እዩ። ብዙሕ ኢንፎርሜሽን ኢና ተዋሂብና። ዋና ቁም ነገሩ ኣብዚ ወርሒ ሰባት እንዳኣደምና ሰባት ሒዝና ንምጻእ ሰለስተ መእደሚ ወረቐታት ተዋሂብኩም ኣለኹም። ካብ ጽባሕ ቀዳም ሰንበት፣ ከምኡ ድማ ኣብታ ትቕጽል ዘላ ዊኬንድ እግዚኣብሔር ይመስገን፣ ኩላትና ሰባት እንዳኣደምና ንምጻእ እግዚኣብሔር ይመስገን። እዛ ወረቐት እዚኣ ድማ ዝሓለፈ ዝመልኣኹም ኣብ ኣገልግሎት ክሳዕ ሕጂ ደይትሳተፉ ክትሳተፉ፣ ከምኡውን ድማ ብመጽናዕቲ መጽሓፍ ቅዱሳት ዝሓለፈ ዝሃብኩምና ይቕሬታ እንዳሓተትና፣ ከምቲ ኣንቶይ ቴዲ ዝበሎ፣ ከም እንደገና ስምኩምን ቁጽሪ ስልክምን ጌርኩም ኣብዚኣ ምልእ ኣቢልኩም ኣብ መወዳእታ ሃቡ። እግዚኣብሔር ይመስገን። እግዚኣብሔር ይባረኽ። ሕጂ ግዜ ከይወሰድኩ፣ ሎም መዓልቲ ዘገልግለና ሓውና ኣሌክስ ናብዚ ክዕድሞ እየ። ወንጌላዊ ኣሌክስ ትማሊ ምሸት ኣገልጊሉና እዩ። ብጣዕሚ ጽቡቕ ግዜ ነይሩና። ሎሚ ንግሆ እውን ብጣዕሚ ጽቡቕ ግዜ ነይሩና። እግዚኣብሔር ይመስገን። ንኣሌክስ ቅድሚ ነዊሕ ዓመታት ኣብ ኬንያ እየ ዝፈልጦ፣ ልዕሊ 20 ዓመት ይገብር ማለት እዩ። እና ሕጂ እግዚኣብሔር መንገድታት ከፊቱሉ ኣብ ህይወቱ፣ ውፅእ ዝበለ ነገራት፣ እግዚኣብሔር ሲ መንገዲ ከፊቱሉ ገብር ኣሎ። እግዚኣብሔር ይመስገን። ኣብ ሽዱሽቲኡ ኮንቲነንትስ ኣብ 300 ከተማታት ንጎይታ ከገልግል ሲ እድል ሂብዎ ኣሎ። ኣብ ኤዥያንስ፣ ኣብ ላቲን ኣሜሪካ፣ ኣብ ኩሉ ዓይነት ህዝቢ ንኸገልግል ሲ እድል ሂብዎ። ከምዚ ምስ ሰማዕኹ ብዛዕባኡ፣ ኣብዚ ከተማ እዩ ዝነብር። ነዊሕ ግዜ ግን ካብቲ ናይ ሓበሻ ኣገልግሎት ስለ ዘይነበረ ተራኺብና ኣይንፈልጥን። ነዊሕ ግዜ እየ ዝፈልጦ ከም ዝበልኩኹም። ግን ከምዚ ከም ዘገልግል ምስ ሰማዕኹ ብዙሕ ኣይተገረምኩን። ዘይተገረምኩ ንምንታይ ይመስለኩም? ኣነ ኣብ ዝነበርኩሉ ጉባኤታት ዋላ ኣብ ቸርችና መጺኡ እውን እግዚኣብሔር ሲ ብዙሕ መልእኽትታት ክዛረቦስ ከምዚ ዓይነት ሰምዕ ስለ ዝነበርኩ፣ እቲ እግዚኣብሔር ዝበሎ ነገር ክፍጸም ጥራይ ብምርኣየሲ ንኣምላኽ ኣመስጊነና። እዚ ሓውና እግዚኣብሔር እድል ሂብዎ፣ ከም ዝበልኩኹም ኣብ ብዙሕ ቦታታት እንዳኸደ ደገልግል፣ ጽቡቕ ናይ እግዚኣብሔር ጸጋ፣ ናይ እግዚኣብሔር ነገር ዘለዎ ሓውና እዩ። ስለዚ ኩላትና ሎም መዓልቲ ካብ እግዚኣብሔር ከም ንቕበል ይኣምን። እግዚኣብሔር ይባረኽ። ልብና ከፊትና ንሓውና ናብዚ ክጽውኤ ንመንፈስ ቅዱስን ነዚ ቦታ እዚ ክሓድግ እየ። ኢንፋክት ኣይክሓድግን እዩ፣ ክትርጉመልኩም እየ። ምናልባት ጽቡቕ ገይሩ ኩላትና ከይንስሕት መሳ። ወንጌላዊ ኣሌክስ እግዚኣብሔር ይባርከ። ኩላትና እምበኣርሲ ንቀበሎ። እግዚኣብሔር ይመስገን። ክብር ለኢየሱስ ይሁን። ንጎይታ ይኹን። አንድ ልማድ አለኝ፣ ሲጨበጨብ እስቲ ያችን ጭብጨባ ለጌታ ስጡ ትላለሁኝ። ሓደ ልማድ ኣሎኒ፣ ነታ ጭብጨባ ናብ ጎይታ ሃብዎ እስኪ ይብል። ይሄማ ለእኔ ይመስላል እኮ፣ ለጌታ እኮ ነው ያልኩት። ከዚህ በላይ ይቻላል? ንኣይ ዝመስል ንጎይታ እዩ ዝበልኩኹም። ኢየሱስ ይክበር። አሜን። ኢየሱስ ይኽበር። ክብር ለጌታ ይሁን። ክብሪ ንኣምላኽና ይኹን። ጌታን ደግሜ አመሰግናለሁኝ። ንጎይታ ደጊመ የመስግኖ። እግዚአብሔር በእናንተ ፊት ደግሞ ዛሬ አብረን የእግዚአብሔርን ቃል እንድንካፈል ይህን እድል ስለሰጠን እግዚኣብሔር ነዚ እድል እዚ ስለ ዝሃበኒ ቃል እግዚኣብሔር ክንካፈል እግዚአብሔርን እጅግ አድርጌ አመሰግናለሁ። ንኣምላኽ ኣዝየ የመስግኖ። ኢየሱስ ጌታ ነው። ኢየሱስ ጎይታ እዩ። አሜን። እስቲ ሁላችንም እንቆምና የእግዚአብሔርን ቃል አብረን እናነባለን። ኩላትና ደው ኢልና ናይ እግዚኣብሔር ቃል ሓቢርና ክንንብብ ኢና። የምናነብበት ክፍል የማርቆስ ወንጌል ምዕራፍ 4 ከቁጥር 35 እስከ 41 ያለው ነው። ነንብቦ ናይ እግዚኣብሔር ቃል ወንጌል ማርቆስ ምዕራፍ 4 ካብ 35 ክሳብ 41 ዘሎ እዩ። ማርቆስ 4 ማርቆስ ምዕራፍ 4 ከ35 እስከ 41። ካብ 35 ክሳብ 41 ዘሎ ክፍሊ ኢና ነንብብ። የዛሬው የምንካፈልበት ሀሳብ Journey with Jesus ወይም ጉዞ ከኢየሱስ ጋር በሚል ነው። ሎም መዓልቲ ንካፈሎ ሓሳብ እቲ ኣርእስቲ ጉዕዞ ምስ የሱስ ዝብል እዩ። አሜን። ኣሜን። በጌታ ስም አነበዋለሁኝ። ብስም ጎይታ የሱስ ከንብቦ እየ። 35፣ በዚያም ቀን በመሸ ጊዜ 35፣ በታ መዓልቲ እቲኣ ምድሪ ምስ መሰየ ወደ ማዶ እንሻገር አላቸው። ናብ ማዕዶ ንሳገር በሎም። ሕዝቡንም ትተው በታንኳ እንዲያው ወሰዱት። ነቶም ህዝቢ ኣፋንዮም ድማ ንኡ ከምታ ዘለዎ ምሳታቶም ብጀልባ ወሰድዎ። ሌሎችም ታንኳዎች ከእርሱ ጋር ነበሩ። ካልኦት ጀላቡ ኸኣ ምስኡ ነበሩ። ብርቱ አውሎ ነፋስም ተነሳና ውሃው በታንኳይቱ እስኪሞላ ድረስ ማዕበሉ በታንኳይቷ ይገባ ነበር። ህቡብላን ብርቱዕ ንፋስን ድማ ኮነ፣ እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተዋ። እርሱም በስተኋላ ትራስ ተንተርሶ ተኝቶ ነበር። ንሱ ኸኣ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። አንቅተውም ኣተንሲኦም ድማ መምህር ሆይ መምህር ስንጠፋ አይገድህምን አሉት። ክንጠፍእ ዶ ግዲ የብልካን በልዎ። ነቅቶም ነፋሱን ገሠጸው፣ ባህሩንም ተንሲኡ ንንፋስ ገንሖ ንባሕሪ ድማ ዝም በል ጸጥ በል አለው። ስቕ በሊ ሕድእ በላ። ነፋሱም ተወ፣ ታላቅም ጸጥታ ሆነ። እቲ ንፋስ ዝግ በለ፣ ዓብዪ ሕድኣት እውን ኮነ። እንዲህ የምትፈሩ ስለምንድን ነው? ንሱ ኸኣ ስለምንታይ እዩ ከምዚ ዝፈራሕኩም? እንዴትስ እምነት የላችሁም አላቸው። ከመይ እምነት ዶ የብልኩምን በሎም። እጅግም ፈሩና ኣዝዮም ፈሪሖም እንግዲህ ነፋስና ባህር የሚታዘዙለት ይህ ማን ነው ተባባሉ። ንሓድሕዶም እውን እዚ ንፋስን ባሕርን ዝእዘዙሉ መን ኮን እዩ ተባሃሉ። እንጸልያለን። ንጸሊ። የዘላለም አባት ቅዱስ እግዚአብሔር ሆይ ደግመን እጅግ አድርገን እናመሰግንሃለን። አንተ ሕያው አምላክ ነህ። በመካከላችን በክብርህ በመንፈስህ ስላለህ እግዚአብሔር ሆይ በዚህ ሰዓት ደግሞ ቃልህን ልትልክና ጌታ ሆይ በቃልህ ልትፈውሰን ስለተዘጋጀህ ስምህ ይባረክ። ቃሉን ላከ ፈወሳቸው፣ ከመከራቸው ሁሉ አዳናቸው እንደሚል በቃልህ እውነትና በቃልህ መገለጥ ጌታ እግዚአብሔር አምላክ ሆይ ዛሬ በዚህ ጉባኤ ውስጥ ፈውስ ስለሚሆን ጌታ ሆይ በኢየሱስ ስም እናመሰግናለን። ክብርና ምስጋና ሁሉ ላንተ ይሁን። ጊዜውን ሁሉ ላንተ ሰጠንህ በጌታ በኢየሱስ ስም አሜን። እንቀመጣለን። ኮፍ ንበል። ጉዞ ከኢየሱስ ጋር። ጉዕዞ ምስ ኢየሱስ። መቼም ሁላችንም በጉዞ ላይ ነው ያለነው። ኩላትና ኣብ ጉዕዞ ኢና ዘለና። ኢየሱስ ክርስቶስን ከተቀበልን ጊዜ ጀምሮ ንጎይታ ናብ ህይወትና ካብ ንቕበሎ ጀሚርና እንደ ግል አዳኛችን ከተቀበልን ጊዜ ጀምሮ ከም ግሊ መድሓኒና ንጎይታ የሱስ ክርስቶስ ካብ ተቐበልና ከጌታ ጋር ጉዞ ነው ያለነው። ምስ ጎይታ ኣብ ጉዕዞ ኢና ዘለና። አንዳንዶቻችሁ 20 ዓመት ይሆናል። ገሊኹም 20 ዓመታት፣ አንዳንዶቻችሁ 2 ዓመት፣ ገሊኹም ክልተ፣ አንዳንዶቻችሁ ሜይቢ 40 50 ዓመት፣ ገሊኹም እውን 40 50 ዓመት ጌርኩም እንደኔ ደግሞ ከልጅነት ጀምሮ በቤተክርስቲያን ያደጋችሁ ልትኖሩ ትችላላችሁ። ከምዚ ኸማይ ድማ ቤተ ክርስቲያን ዝዓበኹም ኢየሱስ ከተዋወቅንበት ጊዜ ጀምሮ አብረን እየተጓዝን ያለነው። ንኢየሱስ ካብ ተፋለጥናሉ ግዜ ጀሚሩ አሜን ነው። ሓቢርና ንጓዓዝ ኣለና። ኢየሱስ አለ እናንተ ጋር። ኢየሱስ ምሳኹም ኣሎ ዶ? ክብር ለእግዚአብሔር ይሁን። ክብሪ ንኣምላኽና ይኹን። ሃሌሉያ። ኣሜን። በዚህ ባነበብነው ክፍል ላይ ኣብዚ ዘንበብናዮ ክፍሊ መጽሓፍ ቅዱስ ኢየሱስ ክርስቶስ ደቀ መዛሙርቱን ይዞ ሲጓዝ ነው የምናየው። ኢየሱስ ንደቀ መዛሙርቱ ሒዙ ክጓዓዝ ኢና ንሪኦ። ከዚህ ከመሆኑ በፊት ግን እዚ ቅድሚ ምዃኑ ግና ይህንኑ ታሪክ ማቴዎስ በምዕራፍ 8 ላይ እዚ ታሪክ እዚ ማቴዎስ ኣብ ምዕራፍ 8 እዩ ዝነግረና። ይህንኑ ታሪክ ይተርክልናል። እዚ ታሪክ እዚ ኣብ ማቴዎስ ምዕራፍ 8 ይነግረና። ማቴዎስ 8 ግን ከመጻፉ በፊት ማቴዎስ ምዕራፍ 8 ቅድሚ ምጽሓፉ ግን ስምንት ምዕራፎች ከበፊት አሉት። ቅድሚኡ ሲ ሸሞንተ ምዕራፋት ነይሩ፣ ሸውዓተ እነዚህ ምዕራፎች ስንመለከት እዚ ምዕራፋት ክንምልከቶም በተለይ ደግሞ ከምዕራፍ 5 እስከ 7 ድረስ ማቴዎስ ብፍላይ ድማ ካብ ምዕራፍ 5 ክሳብ 7 ክንሪኦ ከለና ኢየሱስ ክርስቶስ ደቀ መዛሙርቱን ወደ ተራራ ወስዷቸው ለብቻቸውን ኢየሱስ ነቶም ደቀ መዛሙርቱ ናብ ከረን ወሲዱ ከባድ የሆነ የመንግስት ፕሪንሲፕል የሆነውን ትምህርት ያስተምራቸው ነበር። ንደቀ መዛሙርቱ መምርሒታት ናይ መንግስቲ ኣምላኽ ዝመሃሮም ምህሮ ኢና ንረክብ። የእግዚአብሔርን መንግስት ይገልጥላቸው ነበር። ናይ እግዚኣብሔር መንገዲ ክገልጸሎም ከሎ ንሪኦ። የተራራው ስብከት ተብሎ የሚጠራው ማለት ነው። ናይ ከረን ስብከት ተባሂሉ ይፍለጥ። እዚ የትምህርት ጊዜ ማለት ነው። ናይ ትምህርቲ ግዜ፣ ናይ ትምህርቲ እዋን እዩ ነይሩ። በቃ ወስዶ ያስተምራቸው ነበር። ወሲዱ ይምህሮም ነይሩ። በርካታ ርዕሶች ብዙሕ ኣርእስታት ኣብዘን ሰለስተ ምዕራፋት ምሂርዎም። ስለ እያንዳንዱ ነገር ይናገር ነበር። ስለ ብዙሕ ሓሳባት ኣብዚ ሰለስተ ምዕራፋት ምሂርዎም ጎይታ። የትምህርት ጊዜ ማለት ነው። ናይ ትምህርቲ እዋን እዩ ነይሩ እዚ። አሜን ነው። ኣሜን ዶ? ከኢየሱስ ጋር የትምህርት ጊዜ አለ። ምስ ኢየሱስ ትመሃረሉ እዋን ኣሎ። አንዳንድ ጊዜ ህይወታችን ትምህርት ይሆናል። ሓደ ሓደ ግዜ ኣብ ህይወትና ናይ ትምህርቲ እዋን፣ ናይ ጌታ በተለያየ ነገር እያሳለፈ ያስተምረናል። ብዙሕ ነገራት ጎይታ ብብዙሕ መንገዲ እንዳሕለፈ ድምህረና እዋናት ኣሎ። እዚህ ብዙ አስተማሪዎቻችሁ እንዳሉ አውቃለሁ። ኣብዚ ብዙሕ መማህራን ከም ዘለኩም እፈልጥ። ከዚህ ቤተክርስቲያን አባል ከሆናችሁ ጊዜ ጀምሮ ጌታ ብዙ ያስተምራችኋል። ኣብዚ ኣባል ተኾይንኩም ኣብዚ ጎይታ ብዙሕ ከም ዝመሃረኩም እፈልጥ። የመማር ጊዜ፣ ናይ ትምህርቲ እዋን፣ የማወቅ ጊዜ፣ ናይ ትምህርቲ ናይ ምፍላጥ መንግስቱን የመረዳት ወቅቲ፣ መንግስቱን የመረዳት ነቲ መንግስቲ ናይ ምርዳእ ግዜ እዋን፣ የእግዚአብሔርን ፕሪንሲፕልስ ናይ እግዚኣብሔር መምርሒታት የማወቅና የመረዳት ጊዜ። ናይ ምፍላጥ ግዜ፣ ነዚ ናይ ምርዳእ ግዜ። ክብር ለእግዚአብሔር ይሁን። ክብሪ ንኣምላኽና ይኹን። ኢየሱስ ጥሩ አስተማሪ ነው። ኢየሱስ ንፉዕ መምህር እዩ። አሜን ነው። ኣሜን። እየተማራችሁ ነው። እናተማሃርኩም ዲኹም? ጌታ ስሙ ይባረክ። ኣሜን። ጌታ ማስተማር ብቻ ግን አይደለም። ጎይታ ግን ይምህር ጥራይ ድማ ኣይኮነን። ልክ ምዕራፍ 7 ሲጨርስ ምዕራፍ 7 ምስ ተወድአ ከተራራም በወረደ ጊዜ ይላል። ካብቲ ከረን ምስ ወረደ ይብለና። አብረው ደቀ መዛሙርቱ አሉ። አብረው ደቀ መዛሙርቱ አሉ። ሓቢሮም ደቀ መዛሙርቱ ኣለዉ። አንድ ለምጻም መጣና ወደ ኢየሱስ እየሮጠ መጣና፣ "እባክህን ብትወድ ልታነጻኝ ትችላለህን?" አለ። ሓደ ለምጻም መጺኡ ናብ ጎይታ "ክተንጽሃኒ ትፈቱ ዶ?" ኢልዎ። ደቀ መዛሙርቶቹ የተደነቁ ይመስለኛል። ተገሪሞም ይመስሉኒ፣ ዝተገረሙ ይመስሉኒ። ኢየሱስ ፐርፐዝሊ ይሄን ያደረገበት ምክንያት ኢየሱስ ነዚ ዝገበረሉ ምክንያት ከትምህርት ቀጥሎ አሁን የእግዚአብሔር የመንግስቱ የኃይሉ ስልጣን የሚገለጥበት ድሕሪ ትምህርቲ ሕጂ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ ዝግለጸሉ እዋን እዩ። ኃይል የሚያዩበት፣ ሓይሊ ዝርእዩሉ እዋን፣ ፈውስ የሚያዩበት፣ ፈውሲ ዝርእዩሉ እዋን፣ ተአምር የሚያዩበት ተኣምራት ዝርእዩሉ እዋን ጊዜ ለእነሱ አዘጋጀላቸው። እዚ እዋን፣ እዚ ግዜ ኣዳልዩ። ሃሌሉያ። ሃሌሉያ። የትምህርት ጊዜ ብቻ አይደለም። አሜን። ናይ ትምህርቲ ግዜ ጥራይ ኣይኮነን። እስቲ ከጎን ያለው ሰው መማር ብቻ አይደለም በሉት። ነቲ ኣብ ጎንኻ ዘሎ ትምህርቲ ጥራይ ኣይኮነን በልዎ። የእግዚአብሔር መንግስት የኃይል መንግስትም ነች በሉት። ናይ እግዚኣብሔር መንግስቲ ናይ ሓይሊ መንግስቲ ድማ እያ በልዎ። ሃሌሉያ። ኣሜን። ኢየሱስ ያድናል። አሜን። ኢየሱስ የድሕን እዩ። ይህ ለምጻም መጥቶ "ልታነጻኝ ትችላለህን?" ብሎ ሲለምነው እዚ ለምጻም መጺኡ "ክተንጽሃኒ ትፈቱ ዶ?" ምስ በሎ ጌታ ምንም አላደረገም። "ንጻ" ብሎ ነካው። "ንጻህ" ኢሉ ተንኪዎ ጎይታ። ከጌታ ኃይል ወጣና ያ የሚታይ ለምጽ ካብ ጎይታ ሓይሊ ወጺኡ ጊዜ እቲ ዝረአ ለምጺ ነጺሁ። ደቀ መዛሙርቶቹ ሳይደነቁ አይቀሩም። ደቀ መዛሙርቱ ከይተገረሙ ኣይተርፉን እዮም። ጌታ ለምጽን ያነጻል። ጎይታ ለምጺ የጽሪ እዩ። እስቲ አሜን በሉ። ኣሜን በሉ። ያልጸዳ ነገር ዛሬ ጌታ ያጸዳዋል። ሎሚ ዘይጸረየ ነገር ጎይታ በቤታችሁ ከጽርዮ ተአምር ሆኖ ይኽእል እዩ። ያጸዳዋል። ጎይታ ከጽርዮ ይኽእል እዩ። ለረጅም ጊዜ ተቀመጠ። ነዊሕ እዋን ዝተቐመጠ የጌታ ኃይል ብቻ የሚፈውሰው። ናይ ጎይታ ሓይሊ ጥራይ ዝፍውሶ። መለያ የሆነ፣ መፍለጥና ዝኾነ፣ ማፈሪያ የሆነ፣ መሕፈሪና ዝኾነ፣ ተጣብቆ ያለ፣ ተጣብቆ ያለ ተጣቢቑና ዘሎ ዛሬ የጌታ ኃይል ይወጣል። ሎሚ ናይ ጎይታ ሓይሊ ክወጽእ። ሃሌሉያ። ኣሜን። ኢየሱስ ዛሬም ጌታ ነው። ኢየሱስ ሎሚ እውን ጎይታ እዩ። ክብር ለጌታ ይሁን። ክብሪ ንጎይታ ይኹን። ምነው አሜን አትሉ? እንታይ ደኣ ኣሜን ደይትብሉ? የጠዋቶቹ አሜን ይሉ ነበር። እቶም ናይ ንግሆ ኣሜን ይብሉ ነይሮም እሞ ኣብሊጽኩም ሲ ኣሜን በሉ። ክብር ለእግዚአብሔር ይሁን። ክብሪ ንኣምላኽና ይኹን። ይህ ሰው ነጻ። እዚ ሰብ እዚ ነጺሁ። ጌታም ቀጠለ ተአምሩን። ጎይታ ድማ ቀጺሉ እቲ ተኣምራት። በዚሁ በምዕራፍ 8 ቁጥር 5 ላይ ደግሞ ወደ ቅፍርናሆም በገባ ጊዜ ይላል፣ 8 ማቴዎስ ቁጽሪ 5 ድማ የመቶ አለቃው ብላቴና ታሞ ነበር። እቲ ሓለቃ ሚእቲ እቲ ወዱ ሓሚምዎ ነይሩ። ይሄ ባለስልጣን መቶ አለቃ ወደ ጌታ መጣና፣ "እባክህን ብላቴናው ታሟል፣ ነገር ግን ወደ ቤቴ ጣራ ልትገባ አይገባም፣ ቃል ብቻ ላክ" አለው። እዚ ሓለቃ ሚእቲ ድማ ናብ ኢየሱስ መጺኡ፣ "ንስኻ ናብቲ ትሕቲ ናሰይ ክትኣቱ ኣይግብኣካን እዩ፣ ቃል ጥራይ ተዛረብ" ኢልዎ። ኢየሱስም ተደነቀ። ኢየሱስ እውን ተገሪሙ። እንዲህ አይነት እምነት በእስራኤል ምድር አላየሁም አለ። እዚ ከምዚ ዓይነት እምነት ኣይረኣኹን ኣብ እስራኤል ኢሉ። እስቲ ጌታ ሆይ ቃል ብቻ አውጣ በሉት። እስኪ ጎይታ ቃል ጥራይ ተዛረብ በልዎ። ዛሬ በዚህ ጣራ ስር ሆኜ ቤቴ ውስጥ ባለ ጉዳይ እስቲ ጌታ ሆይ ቃል ተናገር በሉት። ሎሚ ኣብዚኣ ከለኹሲ ብዛዕባ ቤተይ ዘሎ ጉዳይ ቃል ተዛረብ ጎይታ በልዎ። ዛሬ ጌታ ቃል ይናገርላችሁ። ሎሚ ጎይታ ቃል ክዛረበልኩም እዩ። ምን አለው? ሂድ አለው። በቃ። ኪድ ኢልዎ። ለሚያምን ሁሉ ይቻላል። ንዝኣምን ኩሉ ይከኣል። ክብር ለኢየሱስ ይሁን። ክብሪ ንጎይታ ይኹን። የጌታ የፈውስ ኃይል። ካብ ጎይታ ናይ ፈውሲ ሓይሊ ወፂኡ። ኢየሱስ ፈዋሽ ነው። ኢየሱስ ፈዋሲ እዩ። ቃሉ ይፈውሳል። ቃሉ ይፍውስ እዩ። አሜን ነው። ኣሜን ዶ? ግዑዝ አምላክ አይደለም የምናመልከው። እቲ ነምልኾ ኣምላኽ ምዉት ኣምላኽ ኣይኮነን። ትናንትናም ዛሬም ሕያው የሆነ ነው ኢየሱስ። ትማልን ሎምን ህያው ዝኾነ ኣምላኽ ኢና ነምልኽ። ዛሬ ኢየሱስ ድብዝዝ ያለባችሁ ሰዎች ኢየሱስ ዛሬ ብርሃን ነው። ሎሚ እውን ጎይታና ኢየሱስ ክርስቶስ ኣብቲ ጸልማት ንዘሎ ብርሃን እዩ። ኢየሱስ ያድናል። ኢየሱስ የድሕን እዩ። ይህ ሁለተኛ ተአምር አዩ። ካልኣይ ተኣምራት ሪኦም። ደቀ መዛሙርት surprised። ደቀ መዛሙርት ተገሪሞም። ተደንቀዋል። ተገሪሞም። ክብር ለእግዚአብሔር ይሁን። ክብሪ ንኣምላኽና ይህ ብቻ ይኹን። አይደለም። እዚ ጥራይ ኣይኮነን። ወደ እነ ጴጥሮስ ቤት ሲገባ የጴጥሮስ አማች የሚስቱ እናት በከፍተኛ በሆነ ራስ ምታት ታማ ተኝታ አገኟት። ናብ ገዛ ጴጥሮስ ድማ ምስ ኣተወ ሓማት ጴጥሮስ ኣሶ ሓሚማ ረኺቦማ። በቃ ይህን ክፍል ሳነበው እኔ የሪቫይቫል ክፍል እለዋለሁ። ኣነ እዚ ክፍሊ እዚ ከንብቦ ከለኹ በቃ ናይ ሪቫይቫል ክፍሊ ይብሎ። የተአምራት የፈውስ። ናይ ተኣምራት ናይ ፈውሲ ምዕራፍ እዩ። ክብር ለእግዚአብሔር ይሁን። ክብሪ ንኣምላኽና ይኹን። በህይወታችሁ ላይ ተአምር ይሆናል። ኣብ ህይወትኩም ተኣምራት የተአምራት ይኹን። ጊዜ አለ። አሜን። ናይ ተኣምራት ድማ ግዜ እግዚአብሔር ኣሎ። የሚያስደንቃችሁ ጊዜ አለ። እግዚኣብሔር ድማ ዘገርመኩም ዘደንቐኩም ግዜ ኣለዎ። ምነው አሜን አትሉ? እንታይ ደኣ ኣሜን ደይትብሉ? ጌታ ያስተምራል። ጎይታ ይምህር እዩ። ጌታ ይገስጻል። ጎይታ ይግስጽ እዩ። ጌታ ያሰለጥናል። ጎይታ የሰልጥን እዩ። ጌታ ደግሞ ተአምሩን ያሳያል። ጎይታ ድማ ተኣምራቱ ድማ እጁን ይዘረጋል። እጁ ድማ ኢዱ ድማ ጌታ ይፈውሳል። ጎይታ ይፍውስ። I believe የጴጥሮስ አማች ይኣምን እየ ሓማት ጴጥሮስ የሚደንቅ ነው። ሁል ጊዜ የምታገለግላቸው ሴት ነች። ኩሉ ግዜ ተገልግል ዝነበረት ሰበይቲ እያ። ጌታ ኢየሱስና ደቀ መዛሙርቶቹ ለወንጌል ስራ ዞረው ሲመለሱ በነ ጴጥሮስ ሲገኝ እሷ ነች ሻይ ቡና የምትል፣ በቃ የምታስተናግዳቸው። ጎይታ ኢየሱስ ክርስቶስ ምስ ደቀ መዛሙርቱ ምስ በዓል ጴጥሮስ ኣገልጊሉ ምስ መጸ ተኣንግዶም ተገልግሎም ሰበይቲ እያ እዛ ሰበይቲ። እንደዚህ አይነት ሰው ጌታ ያብዛልን። ከምዚ ዓይነት ሰብ ጎይታ አገልጋዮቹ የብዝሓልና። ሰፖርት የሚያደርጉ። ንኣገልገልቲ ሰፖርት ድገብሩ። ክብር ለእግዚአብሔር ይሁን። ክብሪ ንኣምላኽ። እቺ ሴት ግን አንድ ቀን መጽሐፍ ቅዱስ እንግሊዝኛው ሲነገር ሴቪር የሆነ ፊቨር ይለዋል። በጣም ከባድ የሆነ ራስ ምታት ማለት ነው። ግና ሓደ እዋን ኣብ ትግርኛ ኣሶ ሓዛ እዩ ዝብል ርእሲ ሕማም መጺእዋ፣ ሓሚማ። ንዳድ፣ በቃ በንዳድ ጭንቅላቷ ይነዳል። በቃ እቲ ርእሳስ ነዲዱ። ድንገት ሲመጡ ሴትዮዋ ላብ በላብ ሆና አልጋ ላይ ነች። ጎይታ ድንገት እንተመጸስ እዛ ሰበይቲ እዚኣ ብርሓጽ ተመሊኣ ኣብ ዓራት እያ ዘላ። ኢየሱስ ሰርፕራይዝ ሳይሆን አይቀርም። ኢየሱስ ከይተገረመ ኣይተርፍን እዩ። እቺ የምታገለግል ሴት፣ እኛን ውሃ የምታቀርብ፣ ሻይ የምታቀርብ፣ ቡና የምታቀርብ፣ እዛ ተገልግለና ሻሂ ማይ ትብለና ከየት አገኛት ሳይል አይቀርም። ሰበይቲ። በተለይ በወንጌሉ ክፍል፣ በአንዱ ክፍል ላይ ምን ይላል? ጌታ ኢየሱስ ክርስቶስም ንዳዱን ገሰጸው ይላል። ኣብ ሓደ ናይ ወንጌል ክፍሊ እንታይ ይብለና? ነቲ ኣሶ ገሰጾ ይብለና። ወዲያውኑ ንዳዱ ለቀቃትና ተነስታ አገለገለቻቸው። ሽኡን ንሽኡን እቲ ሕማም ሓዲግዋ ተሲኣ ኣገልገለቶም ይብል። ሃሌሉያ። ኣሜን። ጌታ የክፉ ስራ ይገስጻል። ጎይታ ናይቲ ጸልማት ስራሕ ይግስጽ እዩ። ድንገት የመጣ ነገር ጌታ ይገስጻል። ድንገት ዝመጸ ነገር ጎይታ ይግስጾ እዩ። ዛሬ በህይወታችሁ ላይ፣ በስጋችሁ ላይ ያለ ማንኛውም ደዌ በኢየሱስ ስም ይገሰጻል። ሎሚ ኣብ ህይወትኩም ኣብ ስጋኹም ዝመጸ ሕማም በኢየሱስ ስም ክግሰጽ እዩ። ሜይቢ አንዳንዶቻችሁ ሪል የሆነ ከፍተኛ የሆነ የራስ ምታት ለረጅም ጊዜ የታመማችሁ ሊሆን ይችላል። ምናልባት ነዊሕ ግዜ ዝሓመምኩም ርእሲ ሕማም ዘለኩም ሰባት ክትህልዉ ትኽእሉ። ያ ኢየሱስ በጴጥሮስ ቤት ውስጥ ድንቅ የሰራው እቲ ኣብ ቤት ጴጥሮስ ተኣምራት ድገበረ በዚህ ጠዋትም ዛሬ በኢየሱስ ስም ይሄን ይነቅለዋል። በዚ ንግሆ እዚ እውን ጎይታ ክነቅሎ እዩ። የምታምኑ ከሆነ አሜን በሉ። በኢየሱስ ስም ይነቀላል። እትኣምኑ ኣሜን በሉ። ክንቀል እዩ በኢየሱስ ስም። ድንገት ድንገት ግን ተነስታም አገለገለቻቸው። ተንሲኣ ድማ ኣገልገለቶም። በኢየሱስ ስም አገልግሎታችሁን ትቀጥላላችሁ። ብኢየሱስ ክርስቶስ ስም ኣገልግሎትኩም ክትቅጽሉ ኢኹም። ሃሌሉያ። ሃሌሉያ። ኢየሱስ ጌታ ነው። ኢየሱስ ጎይታ እዩ። ቀጠለ ጌታ ይሄን ተአምራት። ቀጺሉ እዚ ተኣምራት እዚ። ሲናገርም በመሸ ጊዜ ብዙ ሰዎችን ወደ እሱ አመጡለት፣ ብዙዎችንም ከአጋንንት እስራት ፈታ ይላል። በዛ ምሽት ብዙ አጋንንት ያለባቸው ሰዎች በጌታ ምስ መሰየ ብዙሓት ማእሰርቲ ዘለዎም ሰባት ናብ ኢየሱስ ኣምጽዎም ይብል። ካብ ማእሰርቶም ድማ ጎይታ ፈቲሕዎም። ብዙሓት በቲ ምሸት እቲ ተፈዊሶም ተፈቲሖም። አይ ቲንክ ደቀ መዛሙርቶች አሁን ሌላኛው ምዕራፍ ነው ያሉት። ሕጂ ደቀ መዛሙርቲ ኣብ ካልእ ምዕራፍ ድማ ኣትዮም። ስንቶቻችሁ ናችሁ እንደዚህ አይነት አገልግሎት የምትወዱት? ክንደይ ይኾኑ ኢኹም ከምዚ ዓይነት ኣገልግሎት ትፈትዉ? የተአምራት አገልግሎት። ናይ ተኣምራት ኣገልግሎት እኔ ትፈትዉ? I love so much. ኣነ ብጣዕሚ እየ ድፈቱ። ክብር ለእግዚአብሔር። አጋንንት በሄድኩበት ማስወጣት በጣም ነው የምወደው። ኣጋንንቲ ከውፅእ ከለኹ ብጣዕሚ እየ ድፈቱ። እምነት እንዲሆን ማለት ነው። እምነት ክኾነኩም ማለት እዩ። ትናንትና ስነግራቸው ነበረ። ትማሊ ነግሮም ነይረ። አውስትራሊያ ሀገር ውስጥ ኣብ ኣውስትራልያ ነጮች ብቻ ያሉበት ቸርች ውስጥ አገለግል ነበር። ጻዕዱ ጥራይ ዘለዎ ቸርች የገልግል ነይረ። እና እንደዚህ አይነት ነገር አያምኑም እነሱ። ከምዚ ዓይነት ነገር ኣይፈልጡን እዮም ነይሮም። ብዙ ያጋንንትን በሳይኮሎጂ በምንድን ነው ለማስወጣት የሚሞክሩት? በቃ ብሳይኮሎጂ ገለ እዮም ከሕውይዎም ድፍትኑ። እና እንዲህ እያገለገልኩኝ በስቲ በስተግራ በኩል ሶስት ሴቶች ሃሌሉያ አሜን ይላሉ፣ ግን ትክክለኛ መንፈስ እንዳልሆነ ውስጤ ዲዘርን አደረገ። እንዳገልገልኩን ከለኹ ብጸጋመይ ዝነበራ ሰለስተ ኣዋልድ ሃሌሉያ ገለ መለ ይብላ ነይሮ፣ ግን ውሽጠይ ትክክለኛ መንፈስ ከም ዘይኮነስ ተረዲኤ። ጌታ አውጣቸውና ጸልይላቸው አለኝ። ኣውፂእኻ ጸልየሎም ኢሉኒ ጎይታ። ሶስቱም ሴቶች ነበሩ። ሰለስቲአን ደቂ ኣንስትዮ እየን። ተለቅ ያሉ ሴቶች። እብይ እብይ ዝበላ። እና እነዚህ እንግዶች ናቸው ተብሎ መጨረሻ ላይ ስሰማ ከሌላ ከተማ ለኮንፈረንሱ ላይ የመጡ ናቸው። ካብ ካልእ ከተማ ነቲ ኮንፈረንስ ኢለን ዝመጻ ከም ዝኾነ ዳሕራይ ኣብ መወዳእታ ነጊሮምኒ። ለኮንፈረንሱ ሲመጡ ደግሞ እነዚህ ሶስቱም ሴቶች ደግሞ የነቢያት ጉባኤ የሚባል እዛ ውስጥ ነብይ ተብለው የሚጠሩ ናቸው። ድማ ናይ ነቢያት ጉባኤ ድበሃል ኣሎ። በቃ ብኸምኡ ዝፍለጣ እየን። ነገር ግን በውስጣቸው የተለያየ ዲመን ነበር። ነገር ግን እዘን ደቂ ኣንስትዮ ዝተፈላለየ መናፍስቲ እና ተኣሲረን እየን ነይረን። ለመጀመሪያው ስጸልይላት መናፍስቱ በኃይለኛ ጩኸት ጮሆ ወደቀ። እታ ናይ መጀመርያ ምስ ጸለኹላ ብሓይሊ ኣዕውዩ እቲ መንፈስ በጌታ ወፂኡ። መንፈስ ተገስጾ ወጣላት። ብመንፈስ ጎይታ ተገሲጹ ወፂኡ። ሁለተኛዋ ስጠራት ትፈራ ነበረ። ካልአይቲ ክጽውዓ ከለኹ ትፈርሕ ነይራ። ትንሽ ታገለ አልለቅም ለማለት። በቃ ኣይገድፍን ኢሉ ቁሩብ ተቃሊሱ። ግን አብዝተን ገሰጽን፣ ጌታም በቃሉ ታማኝ ስለሆነ ነፃ ወጣች። ኣብዚሕና ገሲጽና እሳ እውን ነፃ ወፂኣ። ሶስተኛዋ ግን እታ ሳልሰይቲ ግና እሷ ደግሞ የዚህ የፕሮፌቲክ ሰርክል ውስጥ ማዘር የምትባል ነች። ኣብቲ ናይ ነቢያት ሰርክል ትበሃል ሲ በቃ እታ ዋና ትበሃል ኣደ ትበሃል እያ። ዋናዋ ማለት ነች። እታ ዋና እያ እሳ። እና ስትመጣ እጇን ዘርግታ ሃሌሉያ ማማባሸ ብላ በልሳን ነው የመጸለይ ኢዳ ዘርጊሓ ሃሌሉያ ገለመ እንዳበለት እያ ትመጽእ። አታላይና አጭበርባሪ መንፈስ ማለት ነው። መታለል ዝኾነ መንፈስ። ከጌታ የሚያመልጥ ግን መንፈስ የለም። ሃሌሉያ። ጎይታ ዘምልጥ መንፈስ የለን። ክብር ለኢየሱስ ይሁን። ክብሪ ንጎይታ ይኹን። ከዛ መጸለይ ጀመርኩላት። ሽኡ ክጽሊ ጀሚረ። ስጸልይ ዓይኗን ከፍታ ጭራሽኑ አሜን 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 ትላለች። ክጽሊ ከለኹ ኣዒንታ ከፊታ በቃ ኣሜን ኣሜን ትብለኒ ምሳይ። መንፈስ ቅዱስ ግን ያ የሱ የጌታ መንፈስ እንዳልሆነ ይነግረኝ ነበር። መንፈስ ቅዱስ ግን እዚ መንፈስ ካብኡ ከም ዘይኮነስ ይዛረበኒ ነይሩ። አጥብቄ ስጸልይ በቃ እየተቃወምኩ እናጸለኹ ኣበርቲዐ ምስ ጸለኹ ምስ ጌታ መንፈስ ተቃወምኩ ቅዱስ ደሜን ጥራ አለኝ። ጎይታ መንፈስ ቅዱስ ደመይ ጸውዕ ኢሉኒ። እና in the blood of Jesus, on the blood of Jesus እያልኩኝ መቃወም ደም ጀመርኩ። ኢየሱስ ክርስቶስ እናበልኩ ክቃወም ጀሚረ። እያየሁ አይኗ ብዝዝ ብሎ በቃ ማየት ከበዳት። እናረኣኹዋ ዓይና ክትርኢ ከቢድዋ። ያ ግዙፍ የነበረች ሴትዮ በክርስቶስ ኢየሱስ ደሙ ኃይል መሬት ላይ ወደቀች። እታ ገጃፍ ዝነበረት ሰበይቲ ብደሙ ሓይሊ ክትወድቕ ጀሚራ። ሃሌሉያ! በከፍተኛ ጩኸት አጋንንቶቹ እየጮሁ ወጡ ከውስጧ። ብዓቢ ድምፂ ድማ እቲ ኣጋንንቲ ካብኣ እናኣወየ ወፁ። ክብር ለኢየሱስ ይሁን። ክብሪ ንጎይታ ይኹን። ሃሌሉያ! ኣሜን። በዛ ቤተ ክርስቲያን ውስጥ ከግማሽ የሚያክል ምእመን በላይ በዛ ምሽት ብዙ ሰዎች ነፃ ወጡ። ልዕሊ ፍርቂ ዝኸውን ኣብታ ምሽት እቲኣ ብዙሕ ሰብ ነፃ ወፂኦም። አንድ ሴት ግን ያለችኝን ግን እስከ መቼም አልረሳውም። ሓንቲ ሰበይቲ ዝበለት ግን ክሳብ መወዳእታ ኣይርስዖን እየ። እኔ 40 ዓመት ቤተ ክርስቲያን እመላለስ ነበር አለች። ኣነ 40 ዓመት ኣብ ቤተ ክርስቲያን ተመላሊሰ ኢላትኒ። እንደ ዛሬው ግን ደስታ አግኝቼ አላውቅም አለች። ከም ሎሚ ግን ሓጎስ ረኺበ ኣይፈልጥን ኢላትኒ። ኢየሱስ ነፃ አውጪ ነው። ኢየሱስ ስለ ጌታ ክብር ስጡ። ኢየሱስ ነፃ ግን ጎይታ ያወጣል። ክብሪ ሃብዎ። ዛሬም ኢየሱስ ስሙ ሓራ ይሰራል። ዘውፅእ ኣምላኽ እዩ። ክብር ለኢየሱስ ይሁን። ክብሪ ንኣምላኽና ይኹን። ደቀ መዛሙርቱ ሳይደነቁ አይቀሩም። ደቀ መዛሙርቲ ከይተገረሙ ኣይተርፉን እዮም። ምን አይነት ተአምር ነው? ከመይ ዝኣመሰለ ተኣምር እዩ? ምን አይነት ኃይል ነው? ከመይ ዝኣመሰለ ሓይሊ እዩ? ኢየሱስ ጌታ ነው። ኢየሱስ ጎይታ። ጌታ በዚህ መደነቅ ያሉ እንግዲህ በመጀመሪያ እንዳልኳችሁ የትምህርት ጊዜያቸው ነበር። አሁን ተአምራት የመደነቅ ነበረ። እቲ ቀዳማይ ከም ዝበልኩኹም ኣብ ናይ ትምህርቲ እዋን እዮም ጸኒሖም። ኣብ ካልኣይ ምዕራፍ ድማ ኣብ ናይ ተኣምራት ኣትዮም። አሁን ሶስተኛው ምዕራፍ ላይ ሊያሻግራቸው ስለፈለገ ጠራቸውና ኣብቲ ሳልሳይ ምዕራፍ ከስግሮም ምስ ደለየ ድማ ኑና ጎይታ ወደ ጸዊዕዎ። ማዶ እንሻገር አላቸው። ንዑ ናብቲ ማዕዶ ንስገር ኢልዎም። ክብር ለእግዚአብሔር ይሁን። ክብሪ ንኣምላኽና ያ ይኹን። ማለቱ ጌታ ሌላ ክብር ሊያሳያቸው ወደ ማዶ ወደ ሌላኛው ክፍል እንሂድ ሲላቸው ካልእ ክብሪ ከሪኦም ስለ ዝደለየ ጎይታ ንስገር ናብቲ ማዕዶ ኢሉ ድማ ጸዊዕዎም። ጌታ ሁል ጊዜ የክብር አምላክ ነው። ጎይታ ኩሉ ግዜ ናይ ክብሪ ኣምላኽ እዩ። ከክብር ወደ ክብር። ካብ ክብሪ ናብ ክብሪ። ሃሌሉያ። ሃሌሉያ። ህይወታችን ስታክ አድርጎ እንዲቀር አይፈልግም። ህይወትና ኣብ ሓደ በቃ ስታክ ክንገብር ክንጸንዕ ኣብ ሓደ ቦታ ኣይደልን እዩ። ሴም ቲንግስ እያደረግን ስታክ እንድናደርግ አይፈልግም። ኣብ ሓደ ቦታ ክንእሰር ኣይደልን እዩ ጎይታ። ዛሬ ጌታን ይሰብረዋል። ሃሌሉያ። ሎሚ ጎይታ ክሰብሮ እዩ። ጌታ ይዞ ወደ ማዶ ያሻግረናል። ጎይታ ሒዙ ናብቲ ማዕዶ ድማ ከሳግረና እዩ። የሚቀጥል ክብር በህይወታችሁ ላይ አለ። ዝቅጽል ክብሪ ኣብ ህይወትኩም ኣሎ። እስቲ አሜን በሉ። እስኪ ኣሜን በሉ። ከጎን ያለውን ሰው የሚቀጥል ክብር አለ በህይወት። ካብ ጎንኹም ንዘሎ ሰብ ዝቅጽል ክብሪ ኣሎ በልዎ። ለመሻገር ከጌታ ጋር ተዘጋጅ በሉት። ንምስጋር ምስ ጎይታ ተዳሎ በልዎ። They were so happy ደቀ መዛሙርቶች። እቶም ደቀ መዛሙርቲ ሕጉሳት እዮም ነይሮም። እንሻገር ወደ ሌላ ክፍል ደግሞ እንሂድ። ሕጂ ድማ ናብቲ ዝቕጽል ንሳገር ሓቢርና ንኺድ ኢልዎም። ሃሌሉያ። ሃሌሉያ። ክብር ለኢየሱስ ይሁን። ክብሪ ንኣምላኽና ይኹን። እነዚህ እንግዲህ ደቀ መዛሙርቶች ባህሪያቸውን ስንመለከት ብዙዎቹ አሳ አጥማጆች ናቸው። እዞም ደቀ መዛሙርቲ ቀድም ዝነበሮም ስራሕ ገፈፍቲ ዓሳ እዮም ነይሮም። ለእነሱ በጀልባ መሄድ፣ ውሃ ላይ መሆን፣ አሳ ማጥመድ ይሄ የዕለት ተዕለት ኑሯቸው ነው። እዚ ብጀልባ ምኻድ፣ ምግፋፍ ዓሳ፣ ኣብ ማይ ምዃን እዚ ናይ ዕለታዊ ናብርኦም እዩ ነይሩ። ይሄ ኖርማል ጆርኒ መስሏቸዋል። እዚ ኖርማል ዝኾነ ጉዕዞ መሲልዎም ነይሩ። ነገር ግን ከጌታ ጋር ሁል ጊዜ ድንቅ ተአምር አለ። ግና ምስ ጎይታ ኩሉ ግዜ ድንቂ ኣሎ፣ ተኣምራት ኣሎ። ያም ብቻ አይደለም፣ ደግሞ ቻሌንጅም አለ። እሱ ጥራይ ድማ ኣይኮነን፣ ፈተነታት እውን ኣሎ። ወደ ታንኳ በገቡ ጊዜ ናብቲ ጀልባ ምስ ኣተዉ ኢየሱስ ወደ በስተኋላው ትራስ ተንተርሶ ተኛ ይላል። ጎይታ ናብቲ ጀልባ ምስ ኣተዉ መተርኣስ ወሲዱስ ደቀሰ ይብለና። እነሱ አንድ ጥግ ይዘው አይ ቲንክ የሚጫወቱ የሚያወሩ ይመስለኛል። እሳቶም ኣብ ሓደ ኮርነር ዝፃወቱ ዘዕልሉ ይመስለኒ። ምክንያቱም ትምህርት ተምረዋል። ምክንያቱ ትምህርቲ ተማሂሮም እዮም ኣቐዲሞም። ተአምራትን አይተዋል። ብዙሕ ተኣምራት ሪኦም ኣለዉ። ከመካከሎቻቸው ትምህርት የሚወዱ ስለ ትምህርቱ ዲስከስ እያደረጉ ሊሆን ይችላል። ምናልባት ኣብ ማእኸሎም እቲ ትምህርቲ ዝፈቱ ብዛዕባ እቲ ትምህርቲ ዲስከስ እንዳገበሩ፣ ፈውስና ተአምር የሚወዱ ደግሞ ስለ ተአምራቱ እቲ ፈውስን ተኣምራትን ዝፈቱ ድማ ብዛዕባ እቲ ፈውስን እየተነቃቁ ተኣምራትን ይመስለኛል። እናተዘራረቡ እናተነቃቅሑ፣ ኢየሱስ ግን ተኝቶ ነበር ይላል። ኢየሱስ ግና ደቂሱ ነይሩ። መጽሐፍ ቅዱስ እናምነዋለን ተኝቶ ነበር ካለ ተኝቶ ነው። እኔ ግን እንዲሁ ስረዳው መጽሓፍ ቅዱስ ንኣምኖ ኢና፣ ደቂሱ ተይሉ ደቂሱ ኢና እንዲሁ ከም ኢልና ክንኣምኖ ብሎ ዝግባእ። እንቅልፍ ወስዶት ለመተኛት የተኛ አይመስለኝም። ኣነ ግን ክሓስቦ ከለኹ ከምዚ ድቃስ ድቃስ በቃ ድደቀሰ ኣይመስለንን። እንደው እንትን አድርገው እየሰማቸውም እንዲሁም እያያቸውም ሊሆን ይችላል። እናሰምኦም በቃ እቲ ዘረብኦም እቲ ዲስከሽኖም እንዳሰምዐ እውን ይመስለኒ። ጌታ ሁሉን አዋቂ ስለሆነ። ኩሉ ዝፈልጥ ኣምላኽ ስለ ዝኾነ ንሱ። በዚህ ጉዞ ላይ እያሉ ኣብዚ ጉዕዞ ከለዉ አንድ ያልጠበቁት ነገር በሕይወታቸው ላይ ተከሰተ። ሓደ ደይተጸበይዎ ነገር ኣጋጢምዎም። ከኔ ጋር ናችሁ? ምሳይ ኣለኹም ዶ? ያልተጠበቀ ድንገት። ዘይተጸበይዎ ድንገት ሓደ ነገር ኮይኑ። በእንግሊዝኛው ሲነገር the furious storm ይለዋል። ማለት ከባድ የሆነ ማዕበል ወጀብ ተነሳ ይላል። ብእንግሊሽ fierce storm እዩ ዝብሎ። ሓያል ማዕበል፣ ብርቱዕ፣ ብትግርኛ ብርቱዕ ማዕበል ተንሲኡ። አይ ቲንክ ማዕበሉ ሲነሳ ከአጀማመሩ ላይ ትንሽ ንፋሱም እየመጣ ጀልባዋን መታ የሚያደርግና እነሱ ደግሞ ብዙ አቴንሽን የሰጡ አይመስለኝም። ክጅምር ከሎ ምናልባት ከም ዝመስለኒ ኖርማል ንፋስ መጺኡ ኣሎ፣ ቁሩብ ማዕበል መጺኡ ኣሎ፣ ማይ ግጭብ የብላ፣ ብዙሕ ዝተገደሱ ኣይመስለንን። አንዳንድ ጊዜ ለዚህ ነው አንዳንድ ነገሮች በሕይወታችን ላይ ክስተት ሲጀመሩ ነዚዩ ኣብ ህይወትና ገገለ ነገራት ክመጹ ከለዉ፣ ከጋጥሙና ከለዉ ሮጠን እንኳን ለመጸለይ ብዙ ናብ ጉያ ኢልናስ ናብ ጸሎት ኣይንኣቱን ኢና። ይመስለኛል ጀልባ ስለሚያውቁ በራሳቸው ኤክስፒሪየንስ ወደዛ ወደዚህ ለመቅዘፍ የሞከሩ ይመስላል። ተመክሮ ስለ ዘለዎም ናይ ባሕሪ በቃ ብገዛእ ርእሶም ነቲ ከሕድኡ፣ ነታ ጀልባ ድማ ከሕድእዋሲ ዝፈተኑ ይመስለኒ። ይህንን ሂውመን ኤክስፒሪየንስ እለዋለሁ። እዚ ናይ ሰብ ተመክሮ እዩ። ብዙ ነገሮቻችንን በራሳችን ነው ቶሎ ለማስተካከል የምንሞክረው። ብዙሕ ነገርና ብገዛእ ርእስና ክነእርዮ ኢና ንፍትን። አንድ ነገር ኮሽ ሲል በሕይወታችን ላይ ድንገተኛ ነገር ሲመጣ ወዲያው ልምምዳችንን፣ እውቀታችንን፣ ቴክኖሎጂውን፣ መጥፎ አይደለም፣ እንሞክራለን። ገለ ነገር ኣብ ህይወትና ክመጽእ ከሎ በቃ በቴክኖሎጂ ብተመክሮና ብኹሉ ገዛእ ርእስና ብዝፈለጥናዮ ነገራሲ ክነእርዮ ንፍትን። ለካስ ይሄ ቴክኖሎጂ የሚያቆመው አይደለም። እዚ ቴክኖሎጂ ደው ደብሎ ለካስ ይሄ ኣይነበረን። ሂውመን ኤክስፒሪየንስ የሚያቆመው አይደለም። ናይ ሰብ ተመክሮ ደው ዘብሎ ዝነበረ ኣይነበረን። አንዳንድ ነገሮቻችን ከኤክስፒሪየንሶቻችን በላይ ገለ ገለ ነገራት ካብ ተመክሮና ዝሓለፉ ዛሬ እዮም። ከአቅማችሁ በላይ የሆኑ ነገሮች ሜይቢ ያጋጥሟችሁ። ሎሚ ካብ ተመክሮኹም ንላዕሊ ነገራት ዘጋጠመኩም ዘሎ። በሕይወታችሁ ላይ ስታክ አድርጎ የቆመው ነገር ከእናንተ አቅም በላይ ሊሆን ይችላል። ኣብ ህይወትኩም ዝተገተረ ካብ ዓቕምኹም ንላዕሊ ዝኾነ ነገር። ተሸንፋችሁ ሊሆን ይችላል። ተሳዒርኩም ክትኮኑ ትኽእሉ። እጅ ሰጥታችሁ ሊሆን ይችላል። ኢድ ሂብኩም ትኾኑ። ዲፕ ገብታችሁ ሊሆን ይችላል። ናብ ውሽጢ ኣቲኹም ክትኮኑ ትኾኑ። በቃ ይሄ ነገር ሊያጠፋኝ ነው ብላችሁ ሊሆን ይችላል። በቃ እዚ ነገር እዚ ከጥፍኣኒ እዩ ዝበልኩሞ ይኸውን። ሊሆን ይችላል። የምትፈሩት ሊሆን ይችላል። የምትፈሩት እትፈርህዎ ነገር ክኸውን ይኽእል። ጠዋት ያናግራችኋል። ንጉሆ የዛርበኩም፣ ማታ ያናግራችኋል። ምሸት የዛርበኩም። ውስጣችሁ ደስተኛ ለመሆን ይሞክራል፣ ግን ይሰጋል። ውሽጥኹም ሓጎስ ክትደልዩ ግን ስግኣት ኣለኩም። ድንገት የሆነ ነገር። ድንገት ዝኾነ ነገር እዩ እዚ። አንዳንዱ ነገር ለማንም ላትናገሩ ትችላላችሁ። ገገሊኡ ነገራት ንማንም ከይትነግሩ ትኽእሉ ኢኹም። እናንተ ብቻ የምታውቁት ስቶርም። ንስኻትኩም ጥራይ ትፈልጥዎ ማዕበልን ንፋስን። እያንዳንዱ ክርስቲያን በዚህ ያልፋል። ገገለ ኩላትና ክርስቲያን ሲ በዚ ንሓልፍ ኢና ኩላትና። አንዳንድ ስቶርሞች የሚመጡት ከአጋንንት ናቸው። ገገሊኡ ካብ ኣጋንንቲ እዩ ዝመጽእ ከምዚ ዓይነት ወደሚቀጥለው ማዕበል። ክብር እንዳታልፉ። ናብቲ ክብሪ ከይትሓልፉ መታን። እግዚአብሔር በሕይወታችሁ ላይ ሌላ ትራንዚት እንዳያደርግ። እግዚኣብሔር ናብ ካልእ ከየስግረኩም መታን ዝመጽእ ነገራችሁ ላይ ማዕበል። የሚገባ ማለት ነው። ኣብ ማእኸልኩም ኣብ ነገርኩም ድኣቱ ማለት እዩ። ይህ ከአጋንንት የሆነ፣ ካብ ኣጋንንቲ ዝኾነ፣ ከመናፍስት የሆነ፣ ካብ መናፍስቲ ዝኾነ፣ የእናንተን ውድቀት ለማወጅ የሚቸኩል። ናትኩም ውድቀት ክእውጅ ዝደሊ። ክብር ለኢየሱስ ይሁን። ክብሪ ንኣምላኽና ይኹን። አንዳንድ ሰዎች በእርግጥ በራሳችን ኤረር ሚስቴኮች ይመጣሉ። ገገለ ግዜ ድማ ብናይ ሰብ ጌጋታት ድማ ድመጽእ ኣሎ። Sometimes when we are absent from the presence of God, ካብ ህልውና እግዚኣብሔር ክንወጽእ ከለና፣ ለረጅም ጊዜ ከእግዚአብሔር ህልውና ርቀን ለብቻችን ቢዚ ስንሆን፣ ካብ ህልውና እግዚኣብሔር ርሒቕና ብናይ ገዛእ ርእስና ነገር ቢዚ ክንከውን ከለና፣ ያልጠበቅነው ስቶርም መጥቶ ነካ ሊያደርገን ይችላል። ዘይተጸበናዮ ማዕበል መጺኡ ትንክፍ ከብለና ይኽእል። አንዳንድ ጊዜ ሮንግ ቾይሶቻችን፣ ሓደ ሓደ ግዜ ድማ እቲ ግጉይ ዝኾነ ምርጫታትና፣ አንዳንድ ጊዜ ደግሞ ይሄ ሰልፍ ሴንተሪዝም፣ በቃ ራሳችንን የምንፈልገው ነገሮች፣ ገገለ ግዜ ድማ በቃ ካብ ገዛእ ርእስና ምፍታው፣ ናይ ገዛእ ርእስና ነገር ጥራይ ካብ ምድላይ፣ አርፎ የተኛውን ሐይቅ ስቶርም አድርጎ ያስነሳዋል። በቃ እቲ ማዕበል ገይሩ ከልዕሎ ይኽእል እዩ። ይሄ ግን እነዚህ ደቀ መዛሙርቶች በእግዚአብሔር መንግሥት ስለተጠሩ ገና የሚሰሩት፣ እንግዲህ አስቡ፣ እነ ፒተር ገና ኢየሩሳሌም ቤተክርስቲያንን ፕላንት ያደርጋሉ። እዚኦም ብጎይታ ዝተጸውዑ ደቀ መዛሙርቲ እዮም። ህሰቡ፣ በዓል ጴጥሮስ ገና ኣብ ኢየሩሳሌም ክሰብኩ እዮም፣ ናብ ኩሉ ዓለም ክኸዱ እዮም፣ ከገልግሉ እዮም። ጠላት የዛ ቀን በቃ ጨረስኩኝ፣ አስነስቻለሁ፣ ይህን ስቶን፣ ይህን ታላቅ የሆነ ማዕበል ዛሬ ነው የሚያበቃላችሁ ብሎ ነበር። ጸላኢ በቃ ነዚ ማዕበል ኣልዒለ ሎም መዓልቲ ከጥፍኦም እየ፣ ክውድኦም እየ። ጠላት ቢል ግን አይሆንም፣ ኢየሱስ ጌታ ነው። ኣሜን። ጠላት ቢል ግን አይሆንም፣ ኢየሱስ ጌታ ነው። ምክንያቱም ኢየሱስ ከነሱ ጋር ነበርና። ኢየሱስ ምስኦም ስለ ዝነበረ እቲ ጸላኢ ዝበሎ ኣይኮነን ዝኸውን። ክብር ለኢየሱስ ይሁን። ክብሪ ንጎይታ ይኹን። እስቲ ኢየሱስ አለ በሉ። ኢየሱስ ኣሎ በሉ። ኢየሱስ አለ። ኢየሱስ ኣሎ። አንዳንድ ጊዜ በስቶርሞቻችን ኤክስፒሪየንስ የምናደርገው የጌታን ዝምታ ነው። ሓደ ሓደ ግዜ ኣብ ማዕበላትና ንምኮሮ ነገር ናይ ጎይታ ጸጥታ እዩ። እንጸልያለን፣ ጌታ አይመልስም። ንጽሊ፣ ጎይታ ኣይምልስን። መልስ የለም። መልሲ የለን። ጌታ ጸጥ ብሏል። ጎይታ ስቕ ኢሉ ኣሎ። ዛሬ ግን መልስ አለ። ሎሚ ግና መልሲ ኣሎ። የሚያምን ሰው አሜን ይበል። ዛሬ መልስ አለ። ዝኣምን ሰብ ኣሜን ይበል። ለአንድ ሰው መልስ አለ። ንሓደ ሰብ ለሚያምን ሰው መልስ አለ። ንዝኣምን መልሲ ኣሎ ሎሚ። ክብር ለኢየሱስ ይሁን። ክብሪ ንጎይታ ይኹን። እንጠይቃለን። ለምን ጌታ ረሳኸኝ? ንሓትት፣ ንምንታይ እዩ ጎይታ ንብል። ለምን አትመልስም? ንምንታይ ደይተመለሰ ንብል። ለምን አትፈርድም? ንምንታይ ኸ ደይትፈርድ ንብል። ለምን መልስ አትሰጥም? ንምንታይ ኸ መልሲ ይሄ ደይትህብ ነገር ንብል። ለምን በህይወቴ ላይ ሆነ? እዚ ንምንታይ ኣብ ህይወተይ ኮይኑ በልጆቼ ንብል። ላይ ለምን ሆነ? ንምንታይ ኣብ ደቀይ ኮይኑ ንብል። በራእዬ ላይ፣ በስራዬ ላይ፣ በትዳሬ ላይ ንምንታይ ኣብ ሓዳረይ፣ ንምንታይ ኣብ ስርሐይ ለምን ኮይኑ ብለን ንብል። እንጠይቃለን። ንምንታይ እዚ ኮይኑ ንብል። ደቀ መዛሙርቶቹ ደቀ መዛሙርት ከነሱ አቅም በላይ እንደሆነ ሲረዱ ካብ ዓቕሞም ንላዕሊ ምዃኑ ምስ ተረድኡ ሊያጠፋቸው እንደመጣ ስለተረዱ ከጥፍኦም ከም ዝመጸ ስለ ዝተረድኡ ዞር ሲሉ ኢየሱስ ተኝቷል። ዘወር እንተበሉ ኢየሱስ ደቂሱ ኣሎ። ሃሌሉያ። ሃሌሉያ። ወደ ጌታ ሮጡና ጌታን ቀሰቀሱ። ናብ ጎይታ ጎዮም ንጎይታ ተንስእ ኢሎም። መምህር ሆይ፣ መምህር ሆይ፣ ስንጠፋ አይገድምን? መምህር፣ ክንጠፍእ ከለናስ ግዲ ዶ ኣይብለካን ኢሎሞ። ይህንን desperate cry እለዋለሁ። እዚ ደስፐሬት እንታይ ኢና ክንብላ? ኣራይ ናይ ተስፋ ምቑራጽ። እነዛ ትዝ ይላችኋል፣ ሁለት ዕውራኖቹ ኢየሱስ ክርስቶስ ሲያልፍ ትዝክሩ ዶ? እቶም ክልተ ዕውራት ወዲ ዳዊት መሃረና እናበሉ ዝጨደሩ። የእሱ አይነት ጩኸት። ከምኡ ዓይነት ኣውያት እዩ። የሞትና የህይወት ጉዳይ ሲሆን ማለት ናይ ሞትን ናይ ህይወትን ጉዳይ ክኸውን ከሎ ተእውዮ ኣውያት። ይሄ ኦፖርቹኒቲ እንዳያልፋቸው። እዚ ኣጋጣሚ እዚ ከይሓልፎም መታን። ብዙ ሰምተዋል ስለ ጌታ፣ ጌታ በዚህ ያልፋል ብለዋል። ስለዚህ ብዙሕ ሰሚዖም ኣለዉ ብዛዕባ ጎይታ፣ ጎይታ ክሓልፍ እዩ ሰሚዖም ኣለዉ። ስለዚ ክጭድሩ ነይርዎም። የጌታን አቴንሽን ዞር ያደረገው ማለት ነው። ንበቃ ንጎይታ ናባታቶም ዘወር ክብል ዝገበሮ ዓይነት ምጭዳር ጨዲሮም። Desperate cry. በቃ እዚ ዓይነት ደስፐሬት ዝኾነ ኣውያት ምጭዳር። ክብር ለጌታ ይሁን። በዛ መንፈስ ደቀ መዛሙርቱ ክርስቶስን ቀሰቀሱት። በዚ መንፈስ እዚ ደቀ መዛሙርት ንጎይታ ኣተንሲኦሞ፣ ተንስእ ኢሎም ኣተንሲኦም። ሃሌሉያ። ሃሌሉያ። ኢየሱስ አለ። አሜን። ኢየሱስ ኣሎ። እስቲ ኢየሱስ አለ። ኢየሱስ ኣሎ። መጮህ ካስፈለገ እንጮኻለን። ኣውያት እንድሕር ኣድልዩ እንተኾይኑ ነእዊ። መጽሐፍ ቅዱስ ሲናገር የጻድቅ ሰው ጸሎት በስራዋ እጅግን ኃይል ታደርጋለች። መጽሓፍ ቅዱስ ክዛረብ ከሎ ናይ ጻድቕ ሰብ ጸሎት ሲ ብግብራስ ብዙሕ እያ ተስልጥ ይብለና እዩ። ይሄ desperate cry ወደ ጌታ ስንጮህ ሰማይና ምድር አብረው ይስማማል። ከምዚ ዓይነት ኣውያት ክነእዊ ከለና፣ ክንጭድር ከለና ሰማይ ይሰምዓና። ስጋ ለባሽ ሁሉ ይታዘዛል። ኩሉ ስጋ ዝለበሰ ይእዘዝ። በጾም ስንጨምርበት፣ በጸሎት ስናካትትበት። ጸሎትና ጾም ክንውስኸሉ ከለና። ለዚህ ነው ትዝ ይላችሁ እንደሆነ ጴጥሮስ ነዚዩ ትዝ ዝብለኩም እንተኾይኑ ጴጥሮስ ታስሮ እያለ መጽሐፍ ቅዱስ ነገር ቤተ ክርስቲያን አጥብቃ ትጸልይ ነበር ይላል። ተኣሲሩ እንከሎስ ቤተ ክርስቲያን ብሓይሊ ብዛዕባ ጴጥሮስ ትጽሊ ነይራ። የቤተ ክርስቲያን ጸሎት ከሰማይ መላእክትን አመጣ። ናይ ቤተ ክርስቲያን ጸሎት ካብ ሰማይ መላእኽቲ ኣምጺኡ። አሜን ነው። ኣሜን ዶ? አሁን ወደዛ ነው ጌታ እንዲያስገባን የፈለገው። ክብር ለጌታ። ናብኡ እዩ ጎይታ ከእትወና ደልዩ ደሎ። መለወጥ ያለበት ነገር፣ እቲ ክልወጥ ዘለዎ ነገር፣ መቀየር ያለበት ነገር፣ ክቅየር ዘለዎ ነገር፣ መነቀል ያለበት ነገር፣ ክንቀል ዘለዎ ነገር፣ መሄድ ያለበት ነገር፣ ክኸይድ ዘለዎ ነገር፣ መምጣት ያለበት ነገር፣ ክመጽእ ዘለዎ ነገር። ክብር ለእግዚአብሔር ይሁን። ኣሜን። ኢየሱስ ጌታ ነው። ኢየሱስ ጌታ የክብር አምላክ ነው። ጎይታ ናይ ክብሪ ኣምላኽ። ትሻገራላችሁ። ትሳገሩ ኢኹም። ወደ ማዶ ትሄዳላችሁ። ናብቲ ማዕዶ ክትሰግሩ ኢኹም። የጌታን ክብር ታያላችሁ። ናይ ጎይታ ክብሪ ክትርእዩ ኢኹም። በመሃል አትቀሩም። በኢየሱስ ኣብ ማእኸል ኣይክትተርፉን ኢኹም። ድንገት የሚሆን ነገር አይሆንም በሕይወታችሁ። ከም ዝኣመሰለ ነገር ኣብ ህይወትኩም ኣይክኸውን። እስቲ አሜን በሉ። በኢየሱስ ስም አይሆንም። ብሽም የሱስ ኣብ ህይወትኩም ከምኡ ኣይከውን። በክብር ትጨርሳላችሁ። ብኽብሪ ክትውድኡ ኢኹም። ጌታ ስለ እናንተ ይነሳል። ጎይታ ብዛዕባኻትኩም ጌታ ይህን ቃል ሰጠኝ። ጌታ በጉዟችሁ ላይ አብሯችሁ አለ፣ ይነሳል። እዚ ቃል እዚ እዩ ጎይታ ሂቡኒ። ኣብ ጉዕዞኹም ጎይታ ኣሎ፣ ንሱ ክትንስኣልኩም እዩ። በጣም በመጠበቅ ድክም ያላችሁ ሰዎች ጌታ ስለ እናንተ ዛሬ ይነሳል። ብምጽብባይ ዝደኸምኩም ሰባት ሎሚ እግዚኣብሔር ብዛዕባኻትኩም መጸለይ እንኳን የደከማችሁ ሰዎች ጌታ ዛሬ ብድግ ይላል። ዝደኸመኩም ሰባት ጎይታ ብዛዕባኻትኩም ክትንስኣልኩም። ሃሌሉያ። ሃሌሉያ። ክብር ለጌታ። ትንሽ ፈጠንኩብህ፣ ይቅርታ። ኣይዞኻ። It's okay. ጌታ ተነሳ። ጎይታ ተንሲኡ። ነቅቶም ይላል። ሽኡ ተንሲኡ ይብለና። ነፋሱን ገሰጸው ባህሩንም ይላል። ነቲ ንፋስን ገንሆ፣ ንባህሪ ድማ ስቕ በሊ፣ ህድእ በላ። ገሰጸው ነው የሚለው። ነቲ ንፋስ ገንሆ እዩ ድብል። አሜን። ኣሜን። ገሰጸው። ነቲ ንፋስ ገኒሕዎ። ዝም በል። ስቕ በል ኢልዎ። ጸጥ በል። ጸጥ በል ኢልዎ። ነፋሱም ሰምቶ ታዘዘ። እቲ ንፋስ እውን ሰሚዑ ተኣዚዙ። ማዕበሉም ሰምቶ ታዘዘ። እቲ መቃብር ሰሚዑ ተኣዚዙ። እናንተ እኛ የምናመልከው ጌታ ግዑዝ ሁሉ የሚሰማው ነው ለካስ። ትፈልጡ ዶ ነቲ ነምልኾ ኣምላኽ ሃሌሉያ! ፍጥረት ኩሉ ዝሰምዖ ኣምላኽ ኢና ክብር ለጌታ ይሁን። ነምልኽ። ክብሪ ንጎይታ ይኹን። ፍጥረት ሁሉ ይታዘዘዋል። ኩሉ እዩ ዝእዘዘሉ ንጎይታ። ስጋ ለባሽ ብቻ አይደለም። ፍጥረት ኩሉ እዩ ዝእዘዞ፣ ሰብ ጥራይ ኣይኮነን። በሱ ሁሉ እንደተፈጠረ እናውቃለን ይላል እኮ። ኩሉ ብኡ ከም ተፈጥረስ ንፈልጥ ኢና ይብል መጽሓፍ ቅዱስ። ሃሌሉያ። ሃሌሉያ። ጌታቸው ነው፣ እነሱም ታዘዙት። ንኣታቶምን ጎይትኦም እዩ፣ ስለዚ ተኣዚዞም። ዛሬ ከባድ የሆነባችሁ ነገር ይታዘዛል። ሎሚ ከቢድ ዝኾነኩም ነገር ክእዘዘልኩም እዩ። አልሄድ ያለ ነገር ይታዘዛል። ዝኣበየ ክእዘዝ እዩ። አልነቀል ያለ ነገር ይነቀላል። ኣይንቀልን እየ ዝበለ ክእዘዝ እዩ። ሌላው የምንነቅለው ነገር ኖርማሊቲ ጌታ ዛሬ ይነቅለዋል። በቃ ኖርማል ተራ ዝኾነ ነገር ካብ ህይወትና ክነቕሎ እዩ ሎሚ ጎይታ። የክርስትና ህይወት ከክርስቶስ ጋር ያለው ጆርኒ ኤክሳይትመንት የተሞላበት ነው። ምስ ክርስቶስ ዘሎ ጉዕዞ ህይወትሲ ብዙሕ ሓጎስ፣ ብዙሕ ነገር ዝተመልአ እዩ። ከክብር ወደ ክብር ነው። ካብ ክብሪ ናብ ክብሪ እዩ። አንድ ቦታ ያስቀመጣችሁና አንድ ነገር ውስጥ ስታክ ያደረጋችሁ ሰዎች ዛሬ ጌታ ስለ እናንተ ይነሳል። ሎሚ ኣብ ሓደ ነገር በቃ ዝዓጸወኩም ጎይታ ክትንስኣልኩም እዩ። የጌታን ክብር ታያላችሁ። ናይ ጎይታ ክብሪ ክትርእዩ ኢኹም። ክብር ለኢየሱስ ይሁን። ክብሪ ንኣምላኽና ይኹን። ጸጥ አለ ይላል። ስቕ ኢሉ ሃዲኡ። ጌታ ዞር አለ ወደ ደቀ መዛሙርቱ። ዞር አለ ወደ ደቀ መዛሙርቱ። ናብቶም ደቀ መዛሙርቱ ሽዑ ዘወር ኢሉ ጎይታ። የፍቅር ግሳጼ ገሰጻቸው። ናይ ፍቕሪ ግሳጼ ገሲጽዎም። ከፍቅር የሆነ። ካብ ፍቕሪ ዝኾነ። እንግዲህ የምትፈሩት ስለምንድን ነው አላቸው። ከምዚ ኢልዎም፣ ንሱ ኸዓ ስለምንታይ እዩ ከምዚ ዝፈራሕኩም? እንዴትስ እምነታችሁ የት ሄደ? ከመይ እምነት ዶ የብልኩምን በሎም። ይሄ ወዳጅ የሚጠይቀው ጥያቄ ነው። እዚ ኣፍቃሪ ዝሓቶ ሕቶ እዩ። ክብር ለእግዚአብሔር ይሁን። ክብሪ ንኣምላኽና ይኹን። ጌታ ይህን ሲላቸው ጎይታ ነዚ ክብሎም ከሎ ሊነግራቸው የፈለገው ነገር አለ። ክነግሮም ዝደለዮ ነገር ኣሎ። በህይወታችን ላይ እንደዚህ አይነት ታላላቅ ስቶርሞች ሲነሱ ኣብ ህይወትና ከምዚ ዓይነት ብርቱዓት ማዕበላት ክለዓሉ ከለዉ ሶስት ነገሮች ማድረግ አለብን። ሰለስተ ነገራት ክንገብር ይግባኣና። ፈጠን ብዬ ቶሎ እነግራችኋለሁ። እዘን ሰለስተ ቅልጥፍ ኢለ ክነግረኩም እየ። የመጀመሪያው ጌታ ራሱ ኤክስፔክት ያደርግ ነበር እነሱ ተነስተው ማዕበሉን እንዲገስጹት። ቀዳማይ ነገር ጎይታ ዝጽበዮም ዝነበረ ንሳቶም ባዕሎም ተንሲኦም ነቲ ማዕበል ክግስጽዎ ክገንሕዎ እዩ ነይሩ። ያንም ያህል ትምህርት ተምራችሁ፣ እዚ ኩሉ ትምህርቲ ተማሂርኩም፣ 17 ዓመት ቤተክርስቲያን አባል ሆናችሁ፣ 17 ዓመት ቸርች ሜምበር ሆናችሁ፣ 17 ዓመት ናብ ቤተ ክርስቲያን ከድኩም፣ ስንት ተአምር ጌታ በህይወታችሁ አድርጎ፣ ክንደይ ተኣምራት ኣብ ህይወትኩም ጎይታ ገይሩ፣ ስንት እግዚአብሔር ሰርቶ፣ ክንደይ ነገራት እግዚኣብሔር ኣብ ህይወትኩም ገይሩ፣ ዛሬ ለምን ፈርታችሁ ወየው ልጠፋ ነው አላችሁ ማለት ነው። ንምንታይ ሎሚ ክጠፍእ እየ ወዮ ትብሉ ኣለኹም ማለት እዩ። አሳይቻችሁ ነበር ማለት ነው። ኣርእየኩም ነይረ እንዶ ቅድሚ ሕጂ ማለት እዩ። አንዳንድ ስቶርሞች በህይወታችን ላይ ገገለ ማዕበላት ኣብ ህይወትና ብድግ ማለት ይፈልጋል። በቃ ክንገንሖም መነሳት ይፈልጋል። ብድድ ክንብል የድልየና። እጃችንን አንስተን በኢየሱስ ብለን መገሰጽ አለብን። የእዳውና ኣልዒልና በኢየሱስ ስም ኢልና ክንገንሖ ይግባእ። የሚያምን ካለ አሜን ይበል። ዝኣምን ኣሜን ይበል። ይታዘዛል የጌታን ስም። ይእዘዝ እዩ። የጌታን ስም የሚጠራ መጽሐፍ ንጎይታ የሱስ ክርስቶስ ክእዘዝ እዩ። ንስም ጎይታ ክእዘዝ እዩ። ሽም ኢየሱስ፣ ስም ኣምላኽ ዝጽውዕ ክድሕን እዩ ዝብል። አሜን ነው። ኣሜን ዶ? መጀመሪያ ስብከቴን ከጨረስኩ በኋላ እንጸልያለን። በመቃወም ስቶርሞችን እናባረራለን። ሎም መዓልቲ ምስ ወዳእኹ ተቃዊምና ገኒሕና ማዕበላት ክንግስጽ ኢና። እስቲ አሜን በሉ። የሚሄድ አለ ዛሬ። ዝኸይድ ኣሎ ሎም መዓልቲ። የሚነሳ አለ። ዝትንስእ ነገር ኣሎ ሎሚ። የጌታ ስም ስትጠራበት ሽም የሱስ ክትጽውዓሉ ከለኻ ጸጥ የሚል ነገር አለ። ጸጥ ድብል ነገር ኣሎ። የረበሻችሁ ነገር፣ ዝረበሸኩም ነገር፣ ያስጨነቃችሁ ነገር፣ ዘጨነቐኩም ነገር፣ ሊያጠፋኝ ነው ብላችሁ የፈራችሁት ነገር፣ ከጥፍኣኒ እዩ ኢልኩም ዝፈራሕኩሞ ነገር፣ ብድግ ብለን ስንገስጸው ይሄዳል። ሎም መዓልቲ ብድድ ኢልካ ገስጾ ክኸይድ እዩ። ሃሌሉያ። ሃሌሉያ። እስቲ አሜን በሉ። ሃሌሉያ። ኣሜን። ክብር ለኢየሱስ ይሁን። ኣሜን። የጌታ ስም የጸና ግንብ ነው ይላል። ስም ኣምላኽ ሲ ጽኑዕ ግንቢ እዩ። ጻድቅም ወደዛ ሮጦ ከፍ ከፍ ይላል። ጻድቕ ድማ ናብኡ ጎዩ ልዕል ልዕል ይብል። የጌታ ስም መሸሸጊያ ነው። ናይ ጎይታ ሽም መጸጊእና መሕደሚና እዩ። የጌታ ስም ማምለጫ ነው። ናይ ጎይታ ሽም መምለጢና እዩ። የጌታ ስም ዋስትና ነው። ናይ ጎይታ ሽም መጸጊእና ውሕስና እዩ። ሃሌሉያ። ኣሜን። ጌታ እኮ ሰጠን ስሙን። ጎይታ እኮ ሽሙ ሂቡና። ይህ እኮ ግሬት ትሬዠር እኮ ነው። ዓቢ ሃብቲ እኮ እዩ ሽሙ ሂቡና። ወገኖች፣ እውነቴን ነው የምነግራችሁ። በጌታ ስም ብዙ ነገር ይሆናል። ሓቂ ድብለኩም ዘለኹ፣ ብስም ጎይታስ ብዙሕ ነገር እዩ ዝኸውን። አእምሯችን ነው ከባዱ። ንእምሮና እዩ ዝኸብዶ እምበር። በእምነት ሆነን ስንገስጽ ብእምነት ኮይንና ክንግስጽ ከሎና ማዕበሉ ጸጥ ይላል። ማዕበሉ ጸጥ ይብል እዩ። ጌታ ስሙ ይባረክ። ጎይታ ስሙ ይባረክ። አሜን ነው። ኣሜን። እስቲ ተነስቼ እገስጻለሁ በሉ። ተሲኤ ክግስጽ እየ በሉ እስኪ። ከዚህ በኋላ አልተኛም በሉ። ድሕሪ ሕጂ ኣይድቅስን እየ በሉ። እስኪያጠፋኝ ድረስ አልጠብቅም በሉ። ክሳዕ ዘጥፍኣኒ ኣይጽበን እየ በሉ። መነቀል ያለበት ይነቀላል። ክንቀል ዘለዎ ክንቀል እዩ። ከእናንተ ብቻ አይደለም እኮ፣ ከምትወዷቸው ከቤተሰብ፣ ከጓደኛ፣ ካባኻትኩም ጥራይ እኮ ኣይኮነን፣ ካብ ከምናምን ሁሉ ፈተውትኹም፣ ካብ በኢየሱስ ስም ቤተሰብኩም፣ ካብ መሓዛኹም ዘበለ ኩሉ ብሽም የሱስ ክንቀል እዩ። ከእግዚአብሔር ያልሆነ፣ ከአጋንንት የሆነ፣ ከጨለማ የሆነ፣ ኣምላኽ ደይኮነ፣ ካብ ኣጋንንቲ ዝኾነ ዘበለ ኩሉ ክንቀል እዩ። ለጥፋት የሆነ፣ ለሞት የሆነ፣ ንጥፍኣት ዝመጸ ዘበለ፣ ንሞት ዝመጸ ዘበለ ኩሉ ክንቀል እዩ። በመንገዳችሁ ላይ ደህና እየሄዳችሁ፣ ደህና እየሰራችሁ፣ ደህና እየኖራችሁ፣ መንገድኹም ደሃን እንዳኸድኩም ከለኹም፣ ደሃን እናሰራሕኩም ከለኹም፣ ድንገት ብቅ የሚል፣ ድንገት ዝመጸ። ጌታ ሜቢ እኮ ለሚቀጥል ሳምንት ይሆናል የሚናገራችሁ። ምናልባት ነዚ ዝመጽእ ዘሎ ሰሙን ይዛረበኩም ዘሎ አሁን ጎይታ። በህይወታችሁ ላይ ሜቢ አንዳንዶቻችሁ ምንም ስቶርም ላይኖር ይችላል። ምንም ማዕበል ኣብ ህይወትኩም ሕጂ ዘየለ ክኸውን ይኽእል ገሊኹም። ይሄን ቃል ባይ ዘ ዌይ የዛሬ ኮቪድ ከመጀመሩ በፊት አራት አፍሪካ ሀገር ለወንጌል ስራ ሄድ ነበር። ቅድሚ ኮቪድ ናብ ኣርባዕተ ሃገራት ናይ ኣፍሪካ ከይድ ነይረ ንወንጌል ስራሕ። እኔ ይሄ ኮቪድ የሚባል ስቶርም እንደሚመጣ አላውቅም። ኮቪድ ዝበሃል ስቶርም ከም ዝመጽእ ኣይፈልጥን ነይረ። በአራቱም አፍሪካ ሀገሮች በተለያዩ ቤተክርስቲያን ውስጥ ኣብ ኣርባዕተ ሃገራት ናይ ኣፍሪካ እንዳሰብክ ብሎኝ ጌታ ይህንኑ ዛሬ ከዛ በኋላ ነው እዚህ የሰበኳችሁ። ኣብ ኣርባዕቲኡ ሃገራት ነዚ ስብከት እዚ ሰቢኸ፣ ካልእ ከይትሰብኽ ኢሉኒ ጎይታ። እኔም ከዛ በኋላ ነው ያስተዋልኩት። ኣነ እውን ብድሕሪኡ ኣስተውዒለ። ጌታ ይናገራል። ጎይታ ይዛረብ እዩ። እንድንፈራ እንድንደነግጥ አይደለም። ክንፈርሕ ክንስንብድ ኣይኮነን። ሊያስታጥቀን ነው። ግና ከዕጥቐና መታን። ጀግና ሊያደርገን ነው። ጀጋኑ ክገብረና። ክብር ለእግዚአብሔር ይሁን። ክብሪ ንጎይታ ይኹን። እንድንፈራ ሳይሆን እንድንቆም ነው። ክንፈርሕ ደይኮነስ ደው ክንብል መታን። ምክንያቱም በእኛ ያለው ከዓለም ካለው ይበልጣል። ምኽንያቱ ኣባና ዘሎ ካብቲ ኣብ ዓለም ካብ ዘሎስ ይበልጽ። የእግዚአብሔር ልጅ ኢየሱስ ከኛ ጋር ነው። ናይ ወዲ ኣምላኽ ጎይታና የሱስ ክርስቶስ ምሳና እዩ። አሜን ነው። ኣሜን ዶ? አሜን። ኣሜን። በመገሰጽ ይሄዳል በሉ እስቲ። እስኪ ብምግሳጽ ብምግናሕ ይኸይዱ ይበሉ። ክብር ለእግዚአብሔር ይሁን። ኣሜን። ሁለተኛው ካልኣይ በመገሰጽ ያልሄደ ማዕበል ገኒሕካዮ ደይከይድ ማዕበል ካልኣይ ድማ በምን እንደሚሄድ አሳያቸዋለሁ። ብምንታይ ከም ዝኸይድ ከርእየኩም። ጌታ ምን አላቸው? እንዴትስ እምነት የላችሁም አላቸው። ከመይ እምነት ዶ የብልኩምን በሎም። እምነት ማለት ሙሉ በሙሉ በእግዚአብሔር ልጅ ሕያው በሆነው በክርስቶስ ኢየሱስ ላይ መደገፍ ማለት ነው። እምነት ማለት ብወዲ ኣምላኽ ብክርስቶስ ኢየሱስ ሙሉ ንሙሉ ምውካል ማለት እዩ። ይህ ማለት ማዕበሉ እንደዛ መጥቶ ስቶርሙ እንደዛ ሲያናውጣት እነሱ ድንድን ብለው በቃ ምንም አንሆንም ብለው እግራቸውን ሰቅለው በቃ ጌታ ስም ይባረክ፣ ይሄው እኮ ጌታ ከኛ ጋር አለ እንዲሉ ፈልጎ ማለት ነው። ምኽንያቱ ዝደልዮም ዘሎስ እዚ ኩሉ ማዕበል ኣብታ ጀልባ እንዳመፀ እንከሎስ ጀልባ ንሳቶም እየተናወጠች ማለት ነው። ብእምነት ኮይኖም ጎይታ ምሳና ኣሎ ኢሎምሲ ሓዲኦም ክኸዱ እዩ ደልይዎም ነይሩ ማለት እዩ። ሃሌሉያ። ኣሜን። እስቲ አስቡት፣ ኢየሱስ እያለ እውነት ያቺ ጀልባ ግልብጥ ብላ እስኪ ሕሰብዎ፣ ኢየሱስ ኣብታ ጀልባ እንከሎ እታ ጀልባ ግልብጥ ክትብል ሁሉንም ይዛ ትጠፋለች። ኩላቶም ሒዝዎም ሲ ክጠፍእ ትኽእል ዶ? ኢየሱስ አለ። ኢየሱስ ኣሎ። ኢየሱስ አለ። ኢየሱስ ኣሎ። እስቲ ኢየሱስ አለኝ በሉ። ኢየሱስ ኣለኒ በሉ እስኪ። ክብር ለጌታ ይሁን። ክብሪ ንጎይታ ይኹን። በቃ ጌታ ካለ በቃ ጎይታ አልሄድ ምሳና እንድሕር ካላችሁ ኣሎ። አንዳንዶቻችሁ ጸልያችሁ ጸልያችሁ አልተንቀሳቀሰ ጉዳይ አለ። በቃ ጌታን አምናችሁ ቁጭ እንድትሉ ጌታ ይፈልጋል። ገገሊኹም ሰባት ጸሊኹም ኣለኹም ገለ በቃ ጎይታ ዝደልየኩም እንጂ ኣሚንኩም እሱ ምሳይ ኣሎ ኢልኩም ክትሓድኡ እዩ። በሱ ተወራርዳችሁ ማለት ነው። በቃ ብኡ ተወራሪድኩም ተወኪልኩም። አልሞትም፣ ኣይመውትን እየ፣ በህይወት እኖራለሁ፣ ብህይወት ክነብር እየ፣ የጌታን ማዳን እናገራለሁ፣ ናይ እግዚኣብሔር ክብሪ ድማ ክዛረብ እየ፣ ከዘንቱ እየ፣ እቀጥላለሁ፣ ክቅጽል እየ፣ ክብር አያለሁ፣ ክብሪ ክርኢ እየ፣ ጌታ ከኔ ጋር ነው ጎይታ ምሳይ ኣሎ እንድትሉ ማለት ነው። ክትብሉ ማለት እዩ። አሜን ነው። ኣሜን ዶ? ክብር ለጌታ ይሁን። ክብሪ ንጎይታ ይኹን። ለምን አልሄደም ጌታ ሆይ እየጸለይኩ አትበሉ። አለሁ ነው የሚላችሁ። ንምንታይ ደይከደ እዚ ማዕበል ገለ ኣይትበሉ። በቃ ጎይታ ኣሎ። ለዚህ እኮ ነው አንዳንድ ጊዜ አንድ ነገር በቤተ ክርስቲያን ወይ በጎረቤት ወይ አንድ ነገር ሲሆን ያ ፊር እኛ ላይ ይወርሰናል። በቃ ገለ ነገር ክመጽእ ከሎ እቲ ፍርሃት ይነግስ ኣብ ህይወት። ሰው ሲሞት ልክ በቃ ምንሞት ነው የሚመስል። ሰብ ክመውት ከሎ ንሕና እውን ንመውት ይመስለና። የሆነ ነገር ሀፕን ሲያደርግ በአንድ ጉዳይ ጠላት ያን ይጠቀምና ፊር ይለቅብናል። ገለ ነገር ምስ ተፈጸመ ጸላኢ ነቲ ጉዳይ ይጥቀመሉ እሞ ፍርሃት ይለቅቕ ኣብ ህይወትና። የዛ ሰዓት ነው ጌታ እምነታችንን ቼክ ለማድረግ ይፈልገው። ጎይታ ድማ ንእምነትና ክፍትኖ ቼክ ክገብሮ ደሊ። ኢያሱ አንድ ጊዜ እንዲህ ገጠመው። ኢያሱ ከምዚ ገጢምዎ። ድንገት ሙሴ ሞተ። ድንገት ሙሴ መይቱ። ሙሴ ሞታል ብሎ አልጠበቀም። ሙሴ ይመውት ኢሉ ኣይተጸበየን። የተስፋውን ቃል የተቀበሉ ሙሴ ነው። ነቲ ተስፋ ዝተቐበለ ሙሴ እዩ። ሙሴ ነው ህዝቡን ያወጣው። ሙሴ ነቲ ህዝቢ ካብ ግብፂ ዘውፅአ። ሙሴ ነው ተራራ ላይ ጌታን በክብር የተገናኘው። ሙሴ ኣብቲ ከረን ብክብሪ ምስ እግዚኣብሔር ተራኸበ። ኢያሱ አገልጋይ ሆኖ ከስር ስር ይሄን ሁሉ ያያል። ኢያሱ ኣብ ታሕቲ ኮይኑ ደድሕሪ ሙሴ እንዳኸደ ኩሉ ይርኢ ነይሩ። ሀሳቡም ህልሙም ሁሉ ከነአን ሲገቡ ከሙሴ ጋር አብሮ አንድ ስፍራ ላይ ሆነ የራሳቸው ርስት ነው የሚያየው። እቲ ሕልሚ፣ እቲ ሓሳብ ናይ ኢያሱ ደድሕሪ ሙሴ ኮይኑ ናብቲ ተስፋ ምድሪ ክኣቱ እዩ ነይሩ፣ ናብ ከነኣን። ድንገት ግን ሙሴ ሞተ። ድንገት ግና ሙሴ መይቱ። ኢያሱ በውስጡ ዜሮ ሆነበት። ኢያሱ በዚ ነገር እዚ በቃ ውሽጡ ዜሮ ኮይኑ። ለዚህ ነው እግዚአብሔር መጣና በምዕራፍ 1 ላይ ነዚዩ እግዚኣብሔር መፂኡ ናብ ምዕራፍ 1 ባሪያዬ ሙሴ ሞቷልና አትፍራ፣ ሙሴ ባርያይ መይቱ እሞ ኣይትፍራህ ኢሉ። አንተ ነህ የምታወርሰው። ንስኻ ኢኻ ተውርሶም ኢልዎ። ሙሴ አልገባም ማለት አንተ አትገባም ማለት አይደለም። ሙሴ ኣየእተወን ማለት ንስኻ ኣይትኣቱን ማለት ኣይኮነን። አሜን በሉ። ኣሜን። አሜን በሉ እስቲ። ኣሜን። ያልገቡ ሰዎች ስላሉ እናንተ አትገቡ ማለት አይደለም። ደይኣተው እንተለው ንስኻ ደይትኣቱ ማለት ኣይኮነን። ያልተከናወነላቸው ሰዎች አሉ ማለት እናንተ ላይ ይሆናል ማለት አይደለም። ኣይተኸናወነሎምን ማለት ሲ ኣባኻ እውን ኣይከውን ሰዎች ሞቱ ማለት አንተ ትሞታለህ ማለት አይደለም። ሰባት መይቶም ማለት ንስኻ ትመውት ማለት እምቢ ማለት አለባችሁ። እምቢ ክትብሎ ኣለካ። በእምነት መነሳት አለባችሁ። ብእምነት ክትንሳእ ኣለካ። ክብር ለእግዚአብሔር ይሁን። ክብሪ ንኣምላኽ ይኹን። ስለዚህ የእምነት ሰው ስትሆኑ ሸለል ነው የምትሉት። ስለዚ ናይ እምነት ሰብ ክትከውን ከለኻ ርግእ ኢኻ ትብል። ደረታችሁን ገልበጥ አድርጋችሁ፣ ይሄ ትዕቢት ሳይሆን ትህትና የተሞላው ትዕቢት የጌታ ላይ መታመን። ብትሕትና ኣብ ጎይታ ብምእማን ብዘሎ ሲ ምኹራዕ ኣሎ በቃ። ከተማው ሲናወጥ እናንተ አትናወጡ። ኩሉ ከተማ ክናወፅ ከሎስ ኣይትናወፅን ኢኻ ንስኻ። እናንተም ሰምታችሁት እንዳሰማ ነው የምትሄዱት። በቃ ሰሚዕኩሞ ከይሰማዕኩሞ ትሓልፍዎ። አንዳንድ ማዕበሎች ኢግኖር አድርጋችሁ መሄድ አለባችሁ። ገገለ ማዕበላት ኢግኖር ጌርኩሞም ኢኹም ክትከዱ ኢየሱስ ጌታ ነው። ኢየሱስ ጎይታ እዩ። ክብር ለጌታ ይሁን። ክብሪ ንጎይታ ይኹን። ሶስተኛው ሳልሳይ እንግዲህ ገዝታችሁም አልሄድ ካለ ገኒሕኩሞ እንተዘይከደ በቃ አምኛለሁም ብላችሁ በእምነት ዘለል ብላችሁ ስቶርም ስቲል እዛው ካለ ብእምነት ኣብ ኣምላኽ ተወኪልኩም ተደጊፍኩም ደው ኢልኩም ከለኹም እውን እቲ ማዕበል ደይከደ እንድሕር ኮይኑ የመጨረሻው ኦፕሽን ሳልሳይ ድማ ምርጫ ኣሎ። ወደ ጌታ ሮጦ ናብ ጎይታ ምጉያይ እዩ። ተነስ ማለት ነው ጌታ። ተንስእ ጎይታ ምባል። ደቀ መዛሙርቱ ወደ እሱ ተጠጉና ተነስ አሉት። ደቀ መዛሙርቱ ናብኡ መፂኦም ተንስእ ኢሎሞ። ጌታም ይነሳል። ጎይታ ድማ ይትንስእ። አሜን በሉ። ኢየሱስ ይነሳል። ኣሜን በሉ። ኢየሱስ ይትንስእ። ክብር ለጌታ ይሁን። ክብሪ ንኣምላኽና ይኹን። ክብር ለጌታ ይሁን። ክብሪ ንጎይታ ይኹን። ኢየሱስ ይነሳል። ኢየሱስ ይትንስእ እዩ። ማንንም አይጥልም። ንማንም ኣይድርብን እዩ። ዛሬ ተስፋ የቆረጣችሁ ሰዎች፣ ሎሚ ተስፋ ዝቆረጽኩም ሰባት፣ ዛሬ ጭልም ያለባችሁ ሰዎች፣ ሎሚ ዝጸልመተኩም ሰባት፣ ከጌታ ጋር ጉዞ ጀምራችሁ፣ ምስ ጎይታ ጉዞ ጀሚርኩም፣ በቃ ብዙ ተጉዟችሁ፣ ብዙሕ ተጓዒዝኩም፣ ያልጠበቃችሁ ነገር በትዳራችሁ፣ በልጆቻችሁ፣ በገንዘባችሁ፣ በስራችሁ፣ በቢዝነሳችሁ ሊሆን ይችላል፣ በፋሚሊያችሁ የሆነ የሆነ ነገር የሆነባችሁ፣ ዘይተጸበኹሞ ነገር ኣብ ሓዳርኩም ክኸውን ይኽእል፣ ኣብ ደቅኹም፣ ኣብ ስራሕኩም፣ ኣብ ቢዝነስኩም ገለ ነገር ዝመጸኩም፣ ዛሬ ጌታ ያናግረዋል። ሎሚ ጎይታ ከዛርቦ እዩ ነቲ ጉዳይ። ክብር ለኢየሱስ ይሁን። ክብሪ ንኣምላኽ ለአንድ ሰው ሊሆን ይችላል፣ ጌታ ዛሬ ያንን መልስ ይሰጣል። ንሓደ ሰብ ክኸውን ይኽእል እዩ፣ ጎይታ መልሲ ዛሬ ኢየሱስ ይነሳል። ሎሚ ጎይታ ክትንስእ እዩ። ዛሬ ጌታ ይገስጸዋል። ሎሚ ጎይታ ክገንሖ እዩ። ጸጥም ይላል። ድማ ስቅ ክብል እዩ፣ ክሃድእ እዩ። ትኣምኑ ዶ? ክብር ለጌታ ይሁን። ኣሜን። ቆመን እንጸልያለን። ደው ኢልና ክንጽሊ ኢና። ሃሌሉያ። ከመጸለያችን በፊት ቅድሚ ምጽላይና ለመጀመሪያ ጊዜ ወደዚህ የመጣችሁ ሊሆን ይችላል። ንመጀመርያ ግዜ ናብ ዝመጻኹም ክኸውን ይኽእል። ወይ ከዚህ በፊት መታችሁም ቤተክርስቲያን ሊሆን ይችላል። ወይ ድማ ቅድሚ ሕጂ ናብ ቤተክርስትያን ዝመጻኹም። ከጌታ ጋር ግን ጉዞ ያልጀመራችሁ ሰዎች፣ ምስ ጎይታ ግና ህይወት ደይጀመርኩም ሰባት፣ ወይ ጉዞ ጀምራችሁ ጠብ ጠብ ያላችሁ ሰዎች፣ ወይ ድማ ጉዞ ጀሚርኩም ኣብ ማእኸል በቃ ድወረድኩም፣ ዛሬ በምንም ሁኔታ ውስጥ ከጌታ ጋር ይሻለኛል የምትሉ፣ ሎሚ ኣብ ዝኾነ ይኹን ዓይነት እዋን ኩነታት ይኹን ምስ ጎይታ ሕሸኒ ትብሉ፣ ለእናንተ መጸለይ እፈልጋለሁ። ንኣኻትኩም ክጽሊ ይደሊ። በቃ ህይወቴን ሙሉ በሙሉ ለጌታ እሰጠዋለሁ የምትሉ፣ ህይወተይ በቃ ሙሉእ ንሙሉእ ንጎይታ ክህቦ ደሊ ትብሉ ለእናንተ ሰዎች መጸለይ ስለምፈልግ፣ ንኣኻትኩም ክጽሊ ስለ ዝደሊ፣ ሁላችንም አይናችን ጨፍነን፣ ኩልኻትና ዓይንትና ንዓምት። እናንተ ሰዎች እንዲጸለይላችሁ የምትፈልጉ ከምኡ ጽልየልኩም ትደልዩ ሰባት ንስኻትኩም ጥራይ እጆቻችሁን አሳዩኝ። ኣእዳውኩም ኣርእዩኒ። ጌታን ህይወቴን ሙሉ እሰጠዋለሁኝ። ህይወተይ ንጎይታ ክህቦ ብዙ ቤተክርስቲያን ተመላልሼ እሆናለሁ። ብዙሕ ግዜ ተመላሊሰ ኣለኹ ትብሉ። ግን ከጌታ ጋር ሙሉ በሙሉ ነፍሴንና መንፈሴን ስጋዬን ሙሉ በሙሉ መስጠት እፈልጋለሁ ሎሚ ነፍሰ ስጋ መንፈሰይ ኩለንተናይ ንጎይታ ክህቦ እደሊ ትብሉ ሰባት እጆቻችሁን ከፍ አድርጉና አሳዩኝ፣ እጸልይላችኋለሁ። ንስኻትኩም ከምዚ ዓይነት ሰባት ኢድኩም ኣርእዩኒ እሞ ክጽልየልኩም። አንድ ሰው እንኳን ቢሆን መጸለይ እፈልጋለሁ። ሓደ ሰብ ይኹን ዋላ ንኡ ክጽልየሉ ደሊ ሓደ ሰብ እንተሎ ሎሚ ጌታን ሙሉ በሙሉ መከተል እፈልጋለሁ። ሎሚ ሙሉእ ንሙሉእ በቃ ንጎይታ ክስዕቦ ህይወተይ ክህብ ደሊ እየ ዝብል ሰብ እንተሎ፣ እንደዚህ የምትሉ ሰዎች ወደፊት ኑና እጸልይላችኋለሁ። ከምዚ ዓይነት ሰባት እንተለኹም ክጽልየልኩም እየ። ይህንን ማድረግ እፈልጋለሁ እንድጸልይ። ካልኦት ኣእዳውኩም ኣውርዱ እሞ ከምዚ ዓይነት ሰባት ከጌታ ጋር መጓዝ ይሻለኛል። ምስ ጎይታ ክጓዓዝ ደሊ እየ ትብሉ ሰባት፣ ጌታን የህይወቴ ጌታ አደርገዋለሁ ንጎይታ ናይ ህይወተይ ጎይታ ክገብሮ እየ ትብሉ ሰባት የምትሉ ሰዎች ከምኡ ዓይነት ሰባት እንተለኹም ወደፊት ትመጡና እጸልይላችኋለሁ። ናባይ ንኡ ክጽልየልኩም እየ። ጌታ ይባረክ። ሁላችንም በጌታ አብረን ጉዞ ላይ ነን ማለት ነው። እምበኣር ኩላትና ኣብዚ ጉዕዞ ናይ የሱስ ኣለና ማለት እዩ። ፈርታችሁ ከሆነ ወይ መጨረሻ ላይ ወደዚህ ትመጡና ፕሮግራሙ ካለቀ በኋላ እንጸልይላችኋለን። ፈሪሕኩም እንተኾይንኩም ፕሮግራም ምስ ተወደአ ምፁ ናብዚ ቅድሚት እሞ ክጽልየልኩም ደሊ። ይህ የእናንተ ቀን ስለሆነ እዚ መዓልትኹም ስለ ዝኾነ። ከጌታ ጋር ጉዞ ይመቻል። ምስ ጎይታ ጉዕዞ ጽቡቕ እዩ፣ ምቹእ እዩ። ኢየሱስ በማዕበል ውስጥም ጌታ ስለሆነ። ንሱ ኣብቲ ማዕበል እውን ጎይታ ስለ ዝኾነ። ሃሌሉያ። ሃሌሉያ። ክብር ለኢየሱስ ይሁን። ክብሪ ንጎይታ ይኹን። ጸልያለሁኝ። ጽሊና። ጌታም ተነስቶ ማዕበሉን ገሰጸው ነው የሚለው። ጎይታ እውን ተንሲኡ ነቲ ማዕበል ገንሆ እዩ ድብል። ጌታም እንድንገስጸው ይፈልጋል። አሜን። ሎሚ ዛሬ ክንገንሆ ይደሊ እዩ ጎይታ። በእኛ ሆኖ ጌታ ይገስጸዋል። ሎሚ ኣባና ኮይኑ ጎይታ ክገንሆ እዩ። እጆቻችሁን አንሱና አይኖቻችንን ጨፍነን እንጸልያለን። ኣልዒሉ እሞ ጸልዩ፣ ጸልዩ፣ የዳኩም ኣልዒሉ። የማያስፈልጉ ነገሮች በጌታ በኢየሱስ ስም ዘየድልዩ ይነቀላሉ። ዘበሉ ኩሎም ካብ ህይወትና ክንቀል እዮም ሎሚ። በጌታ በኢየሱስ ክርስቶስ ስም ስልጣን ዛሬ ቤታችሁን ይለቃል። ህይወታችሁን ይለቃል። ትዳራችሁን ይለቃል። ልጆቻችሁን ይለቃል። ስራችሁን ይለቃል። ገንዘባችሁን ይለቃል። ቤተሰቦቻችሁን ይለቃል። ያልተጠበቀ ማዕበል ድንገት የመጣ፣ አልሄድ ያለ፣ የተቀመጠ፣ ቀን የቆጠረ፣ በርካታ ጊዜ ኢየሱስ ክርስቶስ እርሱ ጌታ ነው። የጌታን ስም መጥራት ዛሬ ይታዘዛል። ማዕበሉ እንደታዘዘ ኤቭሪ ማዕበል ይታዘዛል። እያንዳንዱ ማዕበል ዛሬ ይነቀላል። አላስፈላጊ የሆነ በእናንተና በእግዚአብሔር መካከል የቆመ የትኛውም ፓወር፣ የስጋ ኃይል ቢሆን፣ የኃጢአት ኃይል ቢሆን፣ ዲስኦቢዲየንት ቢሆን፣ ስቶርም ሆኖ ህይወታችሁን አንቆ ያዘ፣ አዲክሽን ቢሆን፣ ዛሬ በኢየሱስ ስም ይነቀላል። በጌታ ስም ይፈርሳል። ማዶስ ሬቬጂካ ፖራ ቫጋዲያዶስ ሬቬጂያሶ ሪካዶስ ፓራጋዶሳ። በተለይ የሚያስፈራራችሁ ሰዎች፣ እንደ በሽታ ሆኖ የሚያስፈራራችሁ፣ በሽታ ትታመማለህ፣ በበሽታ ትሞታለህ፣ በሽታ ይዛል፣ ከፍተኛ የሆነ የበሽታ ፍርሃት ያለባችሁ ሰዎች እናንተ እጆቻችሁን ከፍ አድርጉልኝ፣ ለእናንተ መጸለይ እፈልጋለሁ። ብፍላይ ብሕማም ዘፈራርሐኩም ሰባት ኣለኹም። እስኻትኩም የዳውኩም ኣርእዩን እሞ ክጽልየልኩም ደሊ። ብሕማም ደፈራርሐኩም ሰባት የዳውኩም ኣልዕሉ። አዎ፣ ህመም ያለባችሁ ሰዎችም ልትኖሩ ትችላላችሁ። ዝኾነ ሕማም ክህልወኩም እውን ይኽእል። በዶክተር ስም የተሰጠው በሽታ በስጋችሁ ላይ ሊኖር ይችላል። በቃ ብዶክተር ሽም ዘለዎ፣ ሽም ዝተዋህቦ ሕማማት ዘለኩም ሰባት። በመድኃኒት ትሪት የሚደረግ ነገር ሊኖር ይችላል። ብመድሃኒት ድእለ ነገራት ዘለኩም። እሱም የጌታን ስም ይሰማልና ዛሬ ይነቀላል። እሱ እውን ስም ጎይታ ይሰሚዑ እሞ ሎሚ ክንቀል እዩ። ሃሌሉያ። ሃሌሉያ። የምታምኑ ከሆነ አሜን በሉ። ሃሌሉያ። ትኣምኑ እንድሕር ኮይንኩም ኣሜን በሉ። ይነቀላል። በኢየሱስ ስም ክንቀል እዩ። In the mighty name of Jesus. በኢየሱስ ስም በጌታ በኢየሱስ ስም የተነቀለ ይሆናል። አሜን። በኢየሱስ ስም ይነቀል። ስም የተሰጠው በሽታ፣ በመድኃኒት ትሪት የሚደረግ በሽታ፣ ከራስ ምታት ጀምሮ እስከ ካንሰር ድረስ፣ የውስጥና የውጭ ደዌ፣ የአጥንት ላይ ቢሆን፣ የእያንዳንዱ ኦርጋን ላይ የተቀመጠ፣ በጌታ በኢየሱስ ክርስቶስ ስም የእግዚአብሔር ቃል ሲናገር ስጋችሁ የእግዚአብሔር ቤተ መቅደስ ነው ተብሎ እንደተጻፈ፣ ማንም ስጋችሁን ሊያፈርስ የሚመጣ ሁሉ እርሱ ያፈርሰዋል ተብሎ እንደተጻፈ፣ ዛሬ የእግዚአብሔርን ቤተ መቅደስ ለማፍረስ የተቀመጠ ስም የተሰጠ ሁሉ በኢየሱስ ስም ይነቀል፣ በኢየሱስ ስም ይፍረስ፣ በኢየሱስ ስም ይነቀል። ማዶስ ሬቬጂያዶ ፖራቫጋዶስ ሪካዶስ ራቫጋዶስ። ኢየሱስ ብቻ የስጋችን ጌታ ነው። ኢየሱስ ብቻ የነፍሳችን ጌታ ነው። ማዶስ ሬቬጌዶስ። አባት ቅዱስ እግዚአብሔር ሆይ፣ በዚህ ሰዓት ላይ ማንኛውም ወጀብ፣ ማንኛውም ማዕበል፣ ማንኛውም ስም የተሰጠው ነገር ሁሉ በጌታ በኢየሱስ ከህዝብ ላይ ይነሳ፣ ከቤታቸው ላይ ይነሳ፣ ከኑሯቸው ላይ ይነሳ፣ ከመንገዳቸው ላይ ይነሳ፣ በኢየሱስ ከራእያቸው ላይ ይነሳ፣ ከአገልግሎታቸው ላይ ይነሳ፣ ከቤታቸው ከልጆቻቸው ላይ ይነሳ። ማጋዶስ ሬቤ። እስቲ አንዴ በልሳን ጸልዩ። ድምፃችሁን አውጡና አንድ ጊዜ እየተቃወማችሁ ጸልዩ። የሚሆን ነገር አለ፣ የሚፈርስ ነገር አለ። ለውጥ ታያላችሁ። ክብር ለኢየሱስ ይሁን። ሮቫ ሳፖጂካቶስ። ጸልዩ፣ እግዚኣብሔር ይባረክ። ብቋንቋታት ምጽላይ ትኽእሉ፣ ብቋንቋታት ጸልዩ፣ እንዳገሰጽኩም ጸልዩ። ዝኸውን ነገር ኣሎ። ገስጹ፣ ገስጹ፣ ግንሕዎ፣ ግንሕዎ ካብ ህይወትኩም ሎሚ፣ ግንሕዎ። ብስም ኢየሱስ ክርስቶስ ግንሕዎ። ተንስእ በልዎ፣ ኪድ በልዎ። ካብ ህይወተይ፣ ካብ ቤተይ፣ ካብ ደቀይ፣ ሃሌሉያ፣ ካብ ራእየይ፣ ካብ ናተይ ዝኾነ ዘበለ ኩሉ በኢየሱስ ስም ተለዓል በልዎ። ግንሕዎ፣ በኢየሱስ ስም ተለዓል በልዎ። ተለዓል በኢየሱስ ስም፣ ተለዓል በኢየሱስ ስም። ሰፈርካ ኣይኮነን፣ ቦታኻ ኣይኮነን። በኢየሱስ ስም ተለዓል በልዎ። የስ፣ አራት አራት ከሙት መንፈስ ነፃ የምትወጡ ሰዎች አላችሁ። የሙት መንፈስ የሚያስጨንቃችሁ፣ የሞተ መንፈስ፣ የሞት መንፈስ እየመጣ የሚያስጨንቃችሁ አራት ሰዎች በዚህ ሰዓት ላይ ነፃ ትወጣላችሁ። ኣርባዕተ ሰባት እንቃወማለን። አእምሯችሁ ነፃ ክንቃወም ኢና፣ ይወጣል። ክንግስጽ ኢና። ካብ ሙት መንፈስ ዝመጸ በቃ ዝቃወሞም ዝገዳደሮም ሰባት ኣለዉ። እዞም ኣርባዕተ ሎሚ ሓራ ክወጹ እዮም። የምትሞቱ የምትሞቱ የሚመስላችሁ፣ በቃ ትሞቱ ትሞቱ ዝመስለኩም ሰባት፣ ተስፋ የቆረጣችሁ፣ ተስፋ ዝቆረጽኩም ሰባት፣ አራት ሰዎች ኣርባዕተ ሰባት አሁን ነፃ ትወጣላችሁ። ሕጂ ሓራ ክትወጹ ኢኹም። In the mighty name of Jesus. በኢየሱስ ስም ሓራ በጌታ ክትወጹ በኢየሱስ ክርስቶስ ስም በኢየሱስ ስም ሓራ አንተ የሙት መንፈስ፣ ኣታ ናይ ሙት መንፈስ፣ በኢየሱስ ስም ወጋነ። በኢየሱስ ስም ወጋነ። በኢየሱስ ስም አፈረስነ። ብሽም ኢየሱስ ልቀቅና ሂድ። ብሽም ልቀቅ አእምሯቸውን፣ ልቀቅ ልባቸውን፣ ልቀቅ ሰውነታቸውን፣ ልቀቅ ህይወታቸውን በኢየሱስ ስም። ኢየሱስ አንተ ጌታ ነህ። ኢየሱስ አንተ ጌታ ነህ። ኢየሱስ አንተ ጌታ ነህ። ሃሌሉያ፣ ሃሌሉያ። ማዶስ ሬቬኬ ዲያዶሳ ሼካፖራ ባጋ ዲያዶራ ፓጋዶስ ሪማ ካፖ ሼኬዶስ። ኢየሱስ አንተ ጌታ። Yes, Lord. Yes, Lord. Yes, Lord. ማካዶስ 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 ሬቬኬፖስ። ኢየሱስ አንተ ጌታ ነህ። ዛሬ ጌትነትን እናውጃለን። በቤታችን እናውጃለን። በስጋችን እናውጃለን። ለአንድ ሴት ልጅ ጸልያለሁ። እንቅልፍ በጣም የምትቸገሪ ያለሽ። ሓንቲ ጓል ክጽሊ ይደሊ፣ ድቃስ ብጣዕሚ ትሽገሪ። በጣም እንቅልፍ የሚያስቸግርሽ። ድቃስ ደሸግረኪ። ዛሬ ፈውስ ላንቺ ይሆናል። ሎሚ ፈውሲ ንኣኺ ኸውን። ሁላችንም አይናችን እንደጨፈን ካልፈራሽ እጅሽን አሳይኝ፣ ልጸልይልሽ። ኩላትና ኣዒንትና ንኣምት እሞ እዛ ሓፍቲ እዚኣ ኢድኪ ኣርእኒ። ነፃ ትወጫለሽ። ሓራ ክትወፂ ኢኺ። ክብር ለኢየሱስ ይሁን። ክብሪ ንጎይታ ይኹን። ስትቸገሪ ነው የማየው፣ አትተኚም። በቃ ክትሽገሪ እየ ዝርእየኪ፣ ኣይትድቅስን ኢኺ። ያ ዛሬ ጌታ ሊነቅለው ፈልጓል። ሎሚ ጎይታ ክነቕሎ ደልዩ ኣሎ። ነይ። ነይ። ልጠራሽ ነበር አንቺን ራሱ። ኢየሱስ እርሱ ጌታ ነው። ኣሜን። እጅሽ፣ ሁለት እጅሽ ወደ ላይ አንሺ። የሚያስጨንቅሽ የሚያስለቅስሽ ነገር አይ ነበር እኮ። ከዚህ የተነሳ እንቅልፍ ከልክሎሻል። ይህ ክፉ መንፈስ ዛሬ ይመታል። የሚላክ የዛር መንፈስ ይነቀላል። በጌታ በኢየሱስ ክርስቶስ ስም ስልጣን አእምሮዋን ለቀህ እንድትሄድ እናዛለን። አንተ ክፉ አውሬ፣ የተከታተልካት የተላክ በድግምትና ራካዶስ በዛር ተመስለህ የምትላክ አንተ ጦረኛ በኢየሱስ ስም ሰበርንህ፣ ከአእምሮዋ ላይ ሰበርንህ። ሮቫ ሻካዶስ ራባጋዶሳ ሪካዶ ፖጎቶስ። የእግዚአብሔር እሳት ያቃጥልህ፣ የእግዚአብሔር እሳት ይብላህ። ልቀቅ አእምሮዋን፣ ልቀቅ ሰውነቷን፣ ልቀቅ ክፍሏን፣ ልቀቅ መኝታዋን፣ ልቀቅ ሌሊቷን። በጌታ በኢየሱስ ስምና ስልጣን ሰበርንህ፣ በኢየሱስ ስም አፈረስንህ። እሷ የጌታ ብላቴና ነች። ማጋዶስ ራ በጭንቀት የምትላ አንተ ሩቫካዶስ እሳት፣ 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 እሳት። የስ፣ የእግዚአብሔር እሳት በአንተ ላይ። ሩቫካዶስ ሬሜኬዶሳ ማካዶራካ ልትገዳደራት ሲል የእግዚአብሔር እሳት መጥቶባል፣ መጥቶባል፣ መጥቶባል። በኢየሱስ ስም የተቃጠልክ ነው። ልቀቃትና ሂድ በጌታ በኢየሱስ። የስ፣ የስ፣ የስ። ሩማ ሳፖጂ ሪካዶስ ራቫጋዶሳ ሪካዶሳ ማጋዶስ። ልቀቅ አእምሯን በኢየሱስ ክርስቶስ ስም ስልጣን። ማካዲያዶስ አታሳብዳትም። ሪካዶሳ እንቅልፍ አታሳብዳትም፣ አትገላትም። አንተ የሙት መንፈስ ውጣ በኢየሱስ ስም ስልጣን። ሂድ በኢየሱስ፣ ሂድ በኢየሱስ ስም፣ ሂድ በኢየሱስ ስም፣ በጌታ በኢየሱስ ስም ስልጣን። ሩቫካዶስ አትችልም፣ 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 አትችልም። ሪካሃ እንድትጨነቅ የምታደርግ ሪካዶስ ሮፖጎዶስ ይህን አእምሮ ለቀህ እንድትሄድ እናዝሃለን። ይህ አእምሮ የክርስቶስ አእምሮ ነው። በጌታ በኢየሱስ ክርስቶስ ስም ስልጣን የሙት ናት መንፈስ፣ የሙት መንፈስ አትገላትም፣ አታስጨንቃትም። ልታሳብዳት የመጣ ዛሬ ወጋንህ፣ አፈረስንህ፣ በኢየሱስ ስም ገለበጥንህ። እግዚአብሔር አንቺን ብቻ ሳይሆን ቤትሽን ሁሉ ሲፈውስ ነው የማየው። ቤትሽ ላይ ያለውን እንቆቅልሽ ጌታ ፈውሶታል። አስጨንቆሽ አእምሮሽን ለማሳበድ የወጣውን ዛሬ ያንቺ ቀን ነው። ከአቅምሽ በላይ ሆኖ እንዳትጸልይ፣ ጌታ እንዳትጠሪ እንኳን የሚያደርገው። In the mighty name of Jesus. ጌታ በኢየሱስ አባት ቅዱስ እግዚአብሔር ሆይ፣ ኢየሱስ አንተ የህይወቷ ጌታ ነህ። ዛሬ ጌትነትን እናውጃለን። በቤቷ ላይ እናውጃለን። በአእምሯ ላይ እናውጃለን። ይህ ክፉ ተመልሶ ቅዱስ እግዚአብሔር ሆይ እንዳይመጣ የደም ቅጥር እናደርጋለን። ቃየልን ማንም እንዳይገለው አቤቱ የደምን ምልክት እንዳስቀመጠበት የክርስቶስ ደም በአእምሯ ላይ፣ የክርስቶስ ደም በቤቷ ላይ፣ የክርስቶስ ደም በሕይወቷ ላይ በኢየሱስ ክርስቶስ ስም አስቀመጥን። መንፈስ ቅዱስ፣ መንፈስ ቅዱስ ለአንተ አሳልፈን ሰጠን። ቤቷን ጎብኝ። ይህ ስቶርም በኢየሱስ ቤቷን ለቆ ይውጣ፣ ሕይወቷን ለቆ ይውጣ። ይህ ማዕበል ጸጥ ይበል። ስትመለስ በደስታ ትመለስ፣ በኃይል ትመለስ፣ በምስክርነት ትመለስ። በጌታ በኢየሱስ ስም ጸለይን። አሜን። ነጻ ነሽ። ሃሌሉያ። ሼካዶስ ኢየሱስ። ለሁለታችሁ ልጸልይላችሁ ፈቃደኛ ናችሁ? ለአንተና ለሷ ፈቃደኞች ናችሁ? አንቺ ፈቃደኞች ከሆናችሁ፣ ኖ ኖ፣ አይ ከአንቺ ጀርባ ያሉት ሁለቱ። ቢንያም። እጆቻችሁን አንሱና ልጸልይላችሁ። ሪካዶስ ራፓጋዲያስ። ቅዱስ እግዚአብሔር፣ እጅን አንሳ ወደ ላይ ወንድም፣ እጅን ወደ ላይ አንሳ ለጌታ እንደዚያ። ኢየሱስ አንተ ጌታ ነህ፣ የሕይወታቸው ጌታ ነህ። ጌታ እግዚአብሔር ሆይ በሚጠብቁህ ነገር ላይ ትመጣለህ፣ ታስደንቃቸዋለህ። መልስ ያለህ ጌታ ነህ። የዘገየህ ቢመስል ነገር ግን ቅዱስ እግዚአብሔር ታስደንቃለህ። ድንገት ትመጣለህ። ራካዶስ ራባጋዶስ፣ ልባቸውን ያደከመው ነገር ዛሬ በቃ። ጌታ እግዚአብሔር ሆይ ሪካዶስ ስጦታ ይዘህ ስለመጣህ ስምህ ይባረክ። ልታስገርማቸው ስለሆነ ስምህ ይባረክ። ልታስደንቃቸው ስለሆነ ስምህ ይባረክ። ልትሰራ ስለሆነ ስምህ ይባረክ። መጠበቅ በቃ ነው የሚለው ጌታ። ጌታን የጠበቅሽበት ነገር ሁሉ ጌታ መልስ ይዞ መጥቷል። ኢየሱስ ክርስቶስ ጌታ ነው። ኢየሱስ እርሱ ጌታ ነው። ሮቫስትራ ባጋዲያቶስ፣ እጅህን ይዩ ጌታ ሆይ፣ ጣትህን ይመልከቱ ቅዱስ እግዚአብሔር ሆይ። ቤታቸው በተአምር ይሞላ እግዚአብሔር ሆይ። ነፍሳቸው እግዚአብሔር አባቱ ትታደስ። አቤቱ እግዚአብሔር ሆይ እምነታቸው ዛሬ ይታደስ። እንደገና ይቁሙልህ፣ እንደገና ይመኑህ። አቤቱ እግዚአብሔር ልታስደንቃቸው ስለተነሳህ ስምህ ይባረክ። ኢየሱስ አልተኛህም፣ አንተ ተነስተሃል። የዘገየው ነገር በቃ ብለሃል። ዛሬ በኢየሱስ ስም አጸናነው። ቃልህን ላክ ጌታ ሆይ፣ ፈወስካቸው ቃል እንደሚል፣ ቃሉን ላከ እንደሚል ዛሬ ቃል ስለመጣላቸው ተባረክ፣ ስምህ ይባረክ። አቤቱ ቅዱስ እግዚአብሔር ሆይ መልካምነትህን ይመልከት፣ ተአምራትህን ይመልከት። ይህ ብላቴና እግዚአብሔር አባት ሆይ ያንተን ህልውና መለኮታዊውን ኃይል ጌታ ሆይ እንዲለማመድ እኔ ጸልያለሁ። ልቦናው ሁሉ ለቃልህ የበራ ይሁን። አቤቱ ጌታ ሆይ ቃልህን ግለጥለት፣ በፍቅር ጥመደው፣ ልቡ ሁሉ ይቃጠል፣ በአንተ ይቃጠል። In the mighty name of Jesus። አቤቱ እግዚአብሔር ስምህ ይባረክ። በረከትን በእነሱ ላይ ተናገርን። እህቴ ጌታ በቃ ይልሻል። በቃ መጠበቅ በቃ። ክብር ለጌታ ይሁን። ጌታ ደርሶላቸዋል። ኢየሱስ አንተ ጌታ ነህ። ምስጋና ክብር ላንተ ይሁን። ትሰራለህ፣ ከልካይ የለህም። ዛሬም ሕያው ነህ። ምናመልክህ አምላክ ሕያው ነህ። ተስፋችን ነህ፣ ጉልበታችን ነህ። በጨለማ ላይ ብርሃን የሆንክ አምላክ ነህ። ከፍ ከፍ እናደርግሃለን፣ ክብር እንሰጥሃለን፣ እንወድሃለን። ኢየሱስ ጌታ ነህ። ጌትነትህን ሁሌ እናውጃለን፣ ገብቶን እናውጃለን። በቤታችን ላይ ጌታ ነህ፣ በሕይወታችን ላይም ጌታ ነህ። ምስጋናና ክብር ሁሉ ለአንተ ይሁን። እንግዲህ ጌታ ሆይ ስራህን ቀጥል። ወደ ቤታቸው እያንዳንዱ ሲሄዱ ቅዱስ እግዚአብሔር በደስታ፣ እግዚአብሔር አባት ሆይ መልሳቸው ተመልሶ፣ እግዚአብሔር ማዕበሉ ሁሉ ጸጥ ብሎ፣ ቅዱስ እግዚአብሔር ሆይ እያንዳንዱ ጌታ እግዚአብሔር ሆይ ከአንተ እጅ ተቀብሎ እንዲሄድ በኢየሱስ ስም ጸልያለሁ። ምስጋናና ክብር ለአንተ ይሁን። በተባረከው በተወደደው ጻድቅ በሆነው ተመልሶ በሚመጣው እኛም አምነን በጸደቅንበት በሕያው ልጅህ በኢየሱስ ክርስቶስ ስም ጸለይን። አሜን። ክብር ለእግዚአብሔር። ኣሜን ኣሜን። ካብዚ ንላዕሊ እስኪ ጎይታ ድምቕ ዝበለ እልልታ ጭብጨባ ንሃቦ። ጎይታ ይባረኽ። ሃሌሉያ። ስሙ ይባረኽ። ሃሌሉያ። ኣእዳውና ዘርጊሕና ንመወዳእታ ግዜ ንጎይታ ነኽብሮ። እግዚኣብሔር ይባረኽ። ክንውድእ ኢና። እግዚኣብሔር ይመስገን። ሃሌሉያ። ነቲ ንፋስ፣ ነቲ ብርቱዕ ማዕበል ዝገንሕ፣ ጸጥ ደብል ጎይታ፣ ኩሉ ዝእዘዘሉ ጎይታ፣ እሱ ጎይታና እሞ ኣእዳውና ዘርጊሕና እንታይ ቴንክ ዩ እስኪ ንበሎ። ናቱ ብምዃንና ንኹሉ ዝፈጠረ፣ ኩሉ ድማ ዝእዘዞ። ሃሌሉያ። ድጨንቆ ደየለ፣ ኩሉ ዝኽእል ጎይታ ንሱ እዩ ጎይታና፣ ንሱ ምሳና ኣሎ። ሃሌሉያ። ጎይታ ነኽብረካ ኣሎና። ሃሎ እምበር ንስኻ ምሳይ፣ ምሳይ ጽኑዕ እዩ ብኣኻ ልበይ፣ ተኣማሚነ ዝወጽእ ህይወተይ። ንመወዳእታ ሓደ ግዜ። ሃሎ እምበር ንስኻ ምሳይ፣ ምሳይ ጽኑዕ እዩ ብኣኻ ልበይ፣ ተኣማሚነ ዝወጽእ ርግጽ እዩ ዓወተይ። ኣብ ምድረ በዳ ነፍሰይ ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም፣ ምህላውካ እዩ ናይ ህይወተይ ትርጉም። ከሎኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክለብስ እዩ። ከሎኻ ምሳይ ኩሉ ደሓን እዩ፣ ዝሞተ ነገረይ ትንፋስ ይስኩዕ እዩ። ከሎኻ ምሳይ ኩሉ ደሓን እዩ፣ ዝሞተ ነገረይ ህይወት ክለብስ እዩ። በረኸተይ እዩ ዝብሎ፣ ተባሪኸ እንዴ ዝብሎ፣ መሊኡለይ እዩ ዝብሎ፣ ኣንጀርቢቡኒ ዝብሎ፣ ከሎኻ ምሳይ ብክብሪ ክትከውን ከሎኻ። ሃሌሉያ። ምሳይ ክትህሉ ከሎኻ፣ ምሳይ ብክብሪ ክትከውን ከሎኻ። ማንም ተዘየለ ምህላው እንደ ኩሉ እዩ ንኣይ። ማንም ተዘየለ የማነ ጸጋመይ እንደ ኩሉ እዩ ንኣይ። ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ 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 ሰናይ ኢኻ ንዓይ። ሰናይ፣ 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 ሰናይ ኢኻ ንዓይ። ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ፣ ነቶም ዝደልዩኻ ሰናይ፣ ንዝጽበዩኻ ሰናይ። እግዚኣብሔር ይባረኽ። የእዳውና ኣልዒልና በረኸት እግዚኣብሔር ክንወጽእ ኢና። ጎይታ ነመስግነካ ኣለና ስለ ዝጸናሓና ግዜ ኩሉ። ክብሪ ንኣኻ ይኹን ስለ ህያው ቃልካ፣ ስለ ኩሉ መንፈስካ እግዚኣብሔር ኣቦየ፣ ስለቲ እግዚኣብሔር ኣብ ቅድሜኻ ክንቀውም እግዚኣብሔር ክነመስግነካ እውን ጸጋን ምህረትን ዘብዛሕካልና ነመስግነካ ኣሎና። ጎይታ ብኢየሱስ ክርስቶስ ስም ስለ ዝነበረና ግዜ ኩሉ ክብሪ ምስጋና ተጠቕሊሉ ንኣኻ ንበይንኻ ይኹነልካ። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ይሃብኩም፣ ገጹ የብርሃልኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ብርሃንኩም መመሊሱ ይድመቅ። ብሰላም ኪዱ።